እግዚኣብሔር ፈጺሙ ዝመስሎ ዘይብሉ፣ ፈጺሙ ዝወዳደሮ ዘይብሉ ፍሉይ ሓደ እግዚኣብሔር ጥራይ። ሃሌሉያ። የስ፣ ነገስታት ይመጹ፣ ነገስታት ይድይቡ፣ ነገስታት ይወርዱ። እግዚኣብሔር ግን ካብ ዘለኣለም ንዘለኣለም ንሱ ኮይኑ ዝነብር ኣምላኽ ስሙ ይባረኽ። ሃሌሉያ፣ ሃሌሉያ። ተመስገን እግዚኣብሔር። ኩነታት ዘይልውጠካ ኣምላኽ፣ ነገራት ዘይልውጠካ ኣምላኽ፣ ኩሉ ግዜ ንስኻ ኮንካ ትነብር ኣምላኽ፣ ከማኻ ዘየለ ፍሉይ ኣምላኽ እግዚኣብሔር ተባረኽ። ሃሌሉያ። እግዚኣብሔር ተመስገን። ሃሌሉያ። እግዚኣብሔር ልዕል በል። ሃሌሉያ። እግዚኣብሔር ክበር ንገስ። ሃሌሉያ። ዝመስለካ የለን እግዚኣብሔር፣ ዝወዳደረካ የለን እግዚኣብሔር። ብሓቂ ንስኻ የስ ኣብ ዘይቅረብ ብርሃን እትነብር እግዚኣብሔር፣ ፍሉይ ቅዱስ ኢኻ ንስኻ እግዚኣብሔር። ሃሌሉያ። ንባርኸካ ኣለና እግዚኣብሔር ሆይ፣ ነመስግነካ ኣለና እግዚኣብሔር ሆይ፣ ልዕል ልዕል ነብለካ ኣለና እግዚኣብሔር ሆይ፣ ንስኻ በይንኻ ክበር ንብለካ ኣለና እግዚኣብሔር ሆይ። ዝመስለካ ስለ ዘየለ ነኽብረካ ኣለና። ዝመስለካ ስለ ዘየለ እግዚኣብሔር ሆይ ንባርኸካ ኣለና። ልዕል በል ንስኻ በይንኻ ንብለካ ኣለና። ዎው፣ ሃሌሉያ። የሱስ ተባረኽ። የሱስ ተመስገን። የሱስ ልዕል በል። ሃሌሉያ። ፍሉይ ጎይታ፣ ፍሉይ የሱስ። ሃሌሉያ። የሱስ ተባረኽ። ሃሌሉያ። የሱስ ተመስገን። ሃሌሉያ። የሱስ ልዕል በል። ሃሌሉያ። የሱስ ንስኻ በይንኻ ክበር። ሃሌሉያ። Thank you Lord። ንስኻ እንተኸቢርካ እዩ ጽቡቕ ዝኾነልና ኣምላኽና። ሃሌሉያ። ንስኻ ተነጊስካ እዩ ጽቡቕ ዝኾነልና። ሃሌሉያ። ንስኻ ልዕል ልዕል ተልካ እዩ ጽቡቕ ዝኾነልና። ሃሌሉያ። ንስኻ በይንኻ። ሃሌሉያ። ንስኻ በይንኻ የሱስ። ሃሌሉያ ሎርድ። ኦ ሃሌሉያ። ብሓቂ ከማኻ የለን እግዚኣብሔር፣ ፍሉይ ኢኻ። ፍሉይ ኢኻ ንብለካ ኣለና እግዚኣብሔር። ቅዱስ ኢኻ ንብለካ ኣለና እግዚኣብሔር። በሽሓት ኣእላፋን ቅዱሳን ተኸቢብካ ቅዱስ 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 እዩ እግዚኣብሔር ጎይታ ሰራዊት እንዳበሉ ዘምልኹኻ ቅዱስ ናይ ዘለኣለም ኣምላኽ ንስኻ በይንኻ ኢኻ። ንባርኸካ ኣሎና እግዚኣብሔር ሆይ። ሃሌሉያ። እግዚኣብሔር ሆይ፣ ሕጂ እውን ህያው ዝኾነ ቃልካ ክትገልጸልና፣ የስ ክትምህረና እግዚኣብሔር ሆይ፣ ቁጻርና ዘበለ ክትፈትሕ፣ ብመንፈስካ ድማ ምግላጽ ቃልካን ሓይሊ ቃልካን ኣብ ማእከልና ከተብዝሕ ናባኻ ንጽሊ ኣሎና። እዝን ካልእን ክትገብር እትኽእል እሙን ኣምላኽ ኢኻ እሞ ንባርኸካ ብሽም የሱስ። ኣሜን፣ ኣሜን። ሃሌሉያ። የሱስ፣ ስም እግዚኣብሔር ይባረኽ። ኣኪለ ሓወይ፣ ኣኪለ፣ ናብታ ዝነበረታ ክትመልሳ ትኽእል? እታ መጀመርያ ዝነበረታ ፕሊስ። ተኽኢልካ፣ ተኽኢልካ። ክጅምር ከለኹ ጽቡቕ ነይራ፣ ደሓር ግን ተለዊጣ። ተኽኢልካ። የሱስ ጎይታ እዩ። ስም እግዚኣብሔር ይባረኽ። መጽሓፍ ቅዱስና ቅድሚ እንታይ ዝበሃል ምባለይ ናብቲ ኣርእስተይ ክዛረብ፣ እቲ ንምሃሮ ዝቐነና ንሱ ኢና ክንመሃሮ። የሱስ ንምንታይ ብስጋ ክመጽእ ወይ ድማ ብስጋ ክግለጽ፣ ስጋ ክለብስ ወይ ድማ ሰብ ክኸውን ንምንታይ ኣድልይዎ ዝብል ሓሳብ ንሪኦ ዝቐነና ንሱ ኢና ክንሪኦ ሎማዓንቲ እውን። ስም እግዚኣብሔር ይባረኽ። ሓደ ሽዱሽተ ዝኸውን ነጥብታት ርኢና ኣለና መስለኒ። ሎሚ እውን ናይ መወዳእታ ምስኡ ዝኸውን ነጥቢ ክንርኢ ኢና። የሱስ ክርስቶስ ብስጋ ክግለጽ ወይ ድማ ሰብ ክኸውን ዘድለዮ ኣብዚ ምድሪ እዚ ዓቢ ዝኾነ ሊቀ ካህን ምእንቲ ክኾነልና እዩ። ስም እግዚኣብሔር ይባረኽ። ዓቢ ዝኾነ ሊቀ ካህን ምእንቲ ክኾነልና የሱስ ክርስቶስ ሰብ ክኸውን ኣድልይዎ ወይ ድማ ስጋ ለቢሱ ኣብዚ ምድሪ እዚ ክግለጽ ኣድልይዎ፣ ዓቢ ዝኾነ ሊቀ ካህን ምእንቲ ክኾነልና። ስም እግዚኣብሔር ይባረኽ። ነቲ ብጎንኹም ዘሎ የሱስ ዓቢ ሊቀ ካህን እዩ በልዎ። ካብኡ ዝዓቢ የለን በልዎ። ኣሜን። ስም እግዚኣብሔር ይባረኽ። ዕብራውያን ምዕራፍ 5 በዚ ክንጅምር ኢና እስኪ። 5 ጥቕሲ 1 ከምኡውን ዕብራውያን 4:14 ብሓንሳብ ከንብቦ እየ። ዕብራውያን 5:1፣ ካብ ማእከል ሰብ እተወስደ ሊቀ ካህናት ዘበለስ መባእን ሕሩድን ስለ ሓጢኣት ምእንቲ ክስውእ ብናይ ኣምላኽ ነገር ስለ ሰብ እዩ ዝሽየም ኢልና። 6፣ ኣሚን፣ 4:14 ድማኒ 14ን 15ን ብሓንሳብ እየን ዘለዋ። ደጊም ብዘይ ሓጢኣትሲ ብኹሉ ከምዚ ኸማና ተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህን የብልናን እሞ፣ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባናን ረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ እንዳበለ እውን ይቕጽል። 16፣ የሱስ ጎይታ እዩ። ኣብዚ ሓደ ነገር ይዛረበና መጽሓፍ ቅዱስ። ጥቕስ ምዕራፍ 5 ክዛረብ ከሎ እንታይ ኢልና? ሊቀ ካህን ዘበለሲ ካብ ማእከል ሰብ ስለ ሰብ እዩ ዝውሰድ ኢልና። ካብ ማእከል ሰብ እተወስደ ሊቀ ካህናት ይብለና። ስለዚ ሊቀ ካህናት ካብ ማእከል ሰባት እዩ ዝውሰድ ማለት እዩ። ሊቀ ካህናት ካብ ማእከል ሰባት እዩ ዝውሰድ። ስለዚ ሊቀ ካህን ክኸውን እንተ ደኣ ኮይኑ የሱስ እንታይ ክኸውን ኣለዎ? ሰብ ክኸውን ኣለዎ። ሊቀ ካህን ካብ ሰብ እዩ ዝውሰድ፣ ካብ ማእከል ሰባት እዩ ዝውሰድ። ካብ ማእከል ሰባት እንድሕር ደኣ ሊቀ ካህን ዝውሰድ ኮይኑ፣ የሱስ ሊቀ ካህን ክኸውን እንተ ደኣ ኮይኑ ካብ ማእከል ሰባት ክውሰድ ኣለዎ። ካብ ማእከል ሰባት ክውሰድ ተኾይኑ ኸዓ ሰብ ክኸውን ኣለዎ። የሱስ ክርስቶስ ጎይታ እዩ። ስለዚ ሓደ ካብቲ የሱስ ክርስቶስ ሰብ ክኸውን ዘድለዮ ወይ ድማ ስጋ ለቢሱ ክግለጽ ዘድለዮ ዓብዪ ዝኾነ ሊቀ ካህን ምእንቲ ክኾነልና እዩ። ስም እግዚኣብሔር ይባረኽ። ትሕት ኢሉ እውን እንታይ ይብለና? ብናይ ኣምላኽ ነገር ስለ ሰብ እዩ ዝሽየም ይብለና። ስለዚ ስለ ሰብ እዩ ዝሽየም፣ ንሰባት እዩ ዘገልግል፣ ንሰባት እዩ ዘገልግል፣ ካብ ማእከል ሰባት እዩ ድማ ዝውሰድ። ስለዚ ካብ ማእከል ሰባት እንድሕር ደኣ ኮይኑ ሰብ ክኸውን ኣለዎ፣ ንሰባት እውን ዘገልግል ክኸውን። ስለዚ የሱስ ክርስቶስ ሰብ ክኸውን ኣድልይዎ ንብል ዘለና ማለት እዩ። ስም እግዚኣብሔር ይባረኽ። ኣብቲ 14ን 15ን ዘንበብክዎ ድማ ብሰማያት ዝሓለፈ እንታይ ኣለና ኢልና? ዓብዪ ሊቀ ካህን ኣለና ኢልና። ማለት ኣብ ሰማይ ዝኣተወ፣ ናብ ሰማይ ዝኣተወ ዓብዪ ሊቀ ካህን ኣለና ኢልና። የሱስ ክርስቶስ ጎይታ እዩ። ናብ ሰማይ ዝኣተወ ወላ ሓደ የለን ካብ ሊቀ ካህናት። እዚ ሊቀ ካህን እዚ ግን የሱስ ክርስቶስ ጎይታ እዩ። ኩላቶም ኣብዛ ምድራዊት ዝኾነት ቤተ መቕደስ እዮም ዘገልግሉን ዝኣትዉን ነይሮም፣ ስለ ሰባት ዘገልግሉን ዝነበሩ። እዚ ግን ኣብዛ ምድራዊት ዝኾነት ድንኳን ደይኮነ ኣትይልናሲ ኣብታ ሰማያዊት ዝኾነት መቕደስ። ስም እግዚኣብሔር ይባረኽ። ብሰማያት ዝሓለፈ ዓብዪ ዝኾነ ሊቀ ካህን ኣለና ኢልና። ፕላስ ድማ እንታይ ኢልና? ደጊም ብዘይ ሓጢኣትሲ ብኹሉ ከምዚ ኸማና እንታይ ዝኾነ? ከምዚ ኸማና። እስኪ ከምዚ ኸማና በሉ ብሓንሳብ። ከምዚ ኸማና፣ ከምዚ ኸማና። ንምንታይ ከምዚ ኸማና ክፍተን ኣድልይዎ መስለኩም? ከምዚ ኸማና ክኸውን ስለ ዘለዎ ናይ ግድን ከምዚ ኸማና ክፍተን ኣለዎ። የሱስ ክርስቶስ ጎይታ እዩ። ምኽንያቱ ሊቀ ካህን ሰብ እንድሕር ደኣ ኮይኑ ከም ሰብ ዝሓልፎ ኸዓ ክሓልፍ ኣለዎ ማለት እዩ። ክፍተን ኣለዎ ብብዙሕ ነገራት። የሱስ ክርስቶስ ጎይታ እዩ። ከም ወርቂ ተኾሊዑ ክወፅእ ኣለዎ። ስለዚ የሱስ ክርስቶስ በቃ ብኹሉ ዝተፈተነ ንምንታይ መስለኩም? ሰብ ስለ ዝኾነ። ዓቢ ዝኾነ ሊቀ ካህን ክኸውን ተኾይኑ ሰብ ክኸውን ኣለዎ። ከም ሰብ ከዓ እንታይ ክኸውን ኣለዎ? ክፍተን ኣለዎ። ሰብ ተኾይኑ ከም ሰብ ክሓልፍ ኣለዎ፣ ከም ሰብ ክኣቱ ኣለዎ፣ ከም ሰብ ክወፅእ ኣለዎ፣ ከም ሰብ ክፍተን ኣለዎ። የሱስ ክርስቶስ ጎይታ እዩ። ከም ሰብ ዝተፈተነ ዓብዪ ዝኾነ ሊቀ ካህን ምእንቲ ክኾነልና ሰብ ስለ ዝኾነ ክንዳና እዩ። የሱስ ክርስቶስ ጎይታ እዩ። ከም ሰብ እንድሕር ደኣ ደይተፈቲኑ ሰብ ኣይኮነን ማለት እዩ። ስለዚ ሰብ እንተ ደኣ ኮይኑ ከም ሰብ ክፍተን ኣለዎ። ሰብ ንኹሉ ኣምላኽ፣ ደቂ እስራኤል እንታይ ኢልዎ መጽሓፍ ቅዱስ ክዛረብ ከሎ? ኣምላኽ ምእንቲ ክፍትነኩም እዩ በዚ ዘሕለፈኩም ኢልዎ። ኣምላኽ ከም ወርቂ ክትኩላዕ ምእንቲ ብሓዊ የሕልፈካ፣ እፍትነካ ብብዙሕ ነገር ንሰባት ማለት እዩ። ስለዚ የሱስ ሰብ ተኾይኑ ክሓልፍ ነይርዎ። ከምዚ ኸማና ብኹሉ ተፈቲኑ፣ ነገር ግን ስም እግዚኣብሔር ይባረኽ፣ ሓጢኣት ዝበሃል ኣይገበረን። ሓጢኣት ኣበርገለ ኣይተረኽቦን። ስም እግዚኣብሔር ይባረኽ። ትብዓቱ ምሕልፎ ጠጠው ኢሉ እንታይ ይብሎም ነይሩ? ካባኻትኩም ብሓጢኣት ዝኸሰኒሲ መን እዩ? ነቶም ፈተውቲ ይኮነን ከምኡ ዝብሎም ነይሩ። ንፈታዊኻ ከምኡ ክትብሎ ከለኻ ዋላ ከጸብቐልካ ኢሉ እውን ይብለልካ እዩ። ጸላኢኻ ግን ወላ ነቲ ሕማቕ እዩ፣ ገርመኩም፣ ኣሚን፣ ነቲ ጽቡቕ ወላ እዩ ሕማቕ ገይሩ ዘቕርበልካ። እሳቶም ግን ስጋዕ ከምኡ ወላ ዝስእኑኑ ነገር ኮይኑ፣ ስም እግዚኣብሔር ይባረኽ። ካባኻትኩምሲ ብሓጢኣት ዝኸሰንስ መን እዩ ኢልዎ። ጸላእቲ እዮም። ዳርባ እምኒ ገይሮም ክቐትልዎን ከጥፍእዎን ዝደልዩ ዘለዉ እዮም። ብዙሕ ነገር ክጣበብሉ ዝሓድሩ ገለመለ እዮም። ኣኼባታት ዝገብሩሉ እዮም። ግን የሱስ ክርስቶስ ጎይታ እዩ። ሓንቲ ክብልዎ ኣይከኣሉን። ወላ ኣብቲ መወዳእታ ክኸስዎ ከለውሲ ቃላቶም ንሓድሕዱስ ይዋቓዕ ነይሩ ብለና መጽሓፍ ቅዱስ። ክኸስዎ ከለውሲ እቲ ቃላትሲ ኣይሰማማዕን ነይሩ። ድሓር ጲላጦስ እዚ ዝኸሱኻ ዘሎ ብዙሕ ነገርሲ ገለ ደይትብልኒ ኢኻ፣ ኣይትምልሰሎም እንዲኻ ኢልዎ። የሱስ ክርስቶስ ጎይታ እዩ። ምክንያቱ ሓቅነት ዘይብሉ ክስታት የምፅሉ ስለ ዝነበሩ ዝጋጠም ኣይኮነ ነይሩ። ወላ እቲ ክስታት ወላ ሓሶት መሃሂዞም ወላ እንተበልዎ የሱስ ክርስቶስ ጎይታ እዩ። ብኩሉ ተፈቲኑ ከምዚ ኸማና፣ ምክንያቱ ከምዚ ኸማና ሰብ ስለ ዝኾነ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ነገር ግን ሓጢኣት ዝበሃል ኣይገበረን። ወላ ሓንቲ ነገር ኣይገበረን። ወላ ሓንቲ ነገር ኣበር ኣይተረኽቦን። ስም እግዚኣብሔር ይባረኽ። ዕብራውያን 5:7 ድማኒ፣ 5:7፣ 7 ክሳብ 10 ኣብኡ እውን ከምዚ ኸማና ምዃኑ ጽቡቅ ገይሩ የብርሃልና። ንሱ ብዘመን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበን ብዛዕባ ንኣምላኽ ምፍርሁ ምስ ተሰምዐን ወዱ እኳ ክንሱ በቲ ተሰቀዮ ስቕያት ምእዛዝ ተማህረ። ከም መዓርግ መልከ ጻድቕ ብኣምላኽ ሊቀ ካህን ተሰምዩ ፍጹም ምስ ኮነ ኸዓ ነቶም ዝእዘዝዎ ዘበሉ ኩላቶም ንናይ ዘለኣለም ህይወት ምኽንያት ምድሓን ምኽንያት ኮኖም ምብለና። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣብዚ እንታይ ይብለና ኣሎ መስለኩም? እቲ ሓሳብ ክዛረብ ከሎ ካብ 7 ንሱ ብዘመን ስግኡ ከሎስ ይብለና፣ ማለት ስጋ ለቢሱ እዚ ምድሪ እዚ ክመላለስ ከሎ ብኩሉ ተፈቲኑ ኢልና። ፕላስ ድማኒ ምእዛዝ ተማህረ ኢልና። እንታይ ኮይኑ ኢልና? ምእዛዝ ተማሂሩ። ወዲ እኳ ክንሱ በቲ ተሰቀየ ስቅያት ምእዛዝ ተማህረ ብለና። ንኣምላኽ ምፍርሁ ኸዓ ተሰምዐ ኸዓ ብለና። የሱስ ክርስቶስ ጎይታ እዩ። እዚ ኩሉ ንምንታይ መስለኩም? ከም ሰብ ክሓልፍ ነይርዎ። ሰብ እንተ ደኣ ኮይኑ ከም ሰብ ከዓ ክሓልፍ ነይርዎ። ስለዚ ጎይታ የሱስ ክርስቶስ እንታይ ዘርእየና መስለኩም? እዚ ኩሉ ነገራት ፍጹም ሰብ ከም ዝነበረ እዩ። ክብሪ ንኣምላኽ ይኹን። ከምቲ ፍጹም ዝኾነ ኣምላኽ ዝኾነ ፍጹም ዝኾነ ሰብ ድማ ከም ዝነበረ፣ ምሉእ ዝኾነ ሰብ፣ ፍርቂ ፍርቂ ደይኮነ ኮይኑስ ፍጹም ዝኾነ ምሉእ ዝኾነ ሰብ እዩ ኮይኑ። ከም ሰብ ተፈቲኑ፣ ከም ሰብ ምእዛዝ ክመሃር ነይርዎ። ከም ሰብ ምፍርሁ ንእግዚኣብሔር ክረአ ነይርዎ። ከም ሰብ ምእዛዙ ክረአ ነይርዎ። ከም ሰብ ክሓልፍ ነይርዎ ብብዙሕ ነገራት። የሱስ ክርስቶስ ጎይታ እዩ። ብኩሉ ነገር ሓሊፉ ኸዓ ንእግዚኣብሔር ምፍርሁ፣ ንኣምላኽ ምፍርሁ ተራእየ ይብለና። ከምኡ ድማ ወዲ እኮ ክንሱስ ግን ከም ሰብ ስለ ዝኾነ ከም ሰብ ድማ ምእዛዙ ከዓኒ ክፍተን ከዓ ነይርዎ፣ ክመሃር ከዓ ነይርዎ ከም ሰብ። የሱስ ክርስቶስ ጎይታ እዩ። እዚ ኩሉ ግን ጥቕሲ 10 እንታይ ኢልና? ከም መዓርግ መልከ ጻድቕ ብኣምላኽ ሊቀ ካህን ተሰምዩ ፍጹም ምስ ኮነ ብለና። ስለዚ ተሰምዩ፣ ሊቀ ካህን ተሰምዩ እንታይ ምስ ኮነ? በዚ ኩሉ ነገር ሓሊፉ ፍጹም ምስ ኮነ ብለና። የሱስ ክርስቶስ ጎይታ እዩ። ብቑዕ ምስ ኮነ። ክብሪ ንኣምላኽ ይኹን። ብዙሓት ሰባት ከምዚ እዚ የሱስ ክርስቶስ ብዝሓልፎ ዝነበረ ኣብዚ ምድሪ እዚ ክርእዩ ከለዉ፣ ከምዚ ኣብነት መጽሓፍ ቅዱስ ኣብዚ ንህለ ወዲ እኮ ክንሱስ ምእዛዝ ተማህረ ብለና። ንኣምላኽ ምፍርሁ እውን ተሰምዐ ብለና ወይ ድማ ተራእየ ብለና እቲ ሓሳብ። እዚ ነገራት ገለ ዘማእኸለ ሓሳብ ምስ ረኣዩ እንታይ ይብሉ? ኣምላኽ እዩ ንኽብሉ ብኣምላኽነቱስ ይጠራጠሩ። የሱስ ክርስቶስ ግን ፍጹም ሰብ እዩ፣ ፍጹም ኣምላኽ ድማ እዩ። ስም እግዚኣብሔር ይባረኽ። ፍጹም ሰብ እዩ ክንብል ከለና ሲ ፍርቂ ፍርቂ ሰብ ነይሩ ማለት ኣይኮንና ንብል ዘለና። ፍጹም ሰብ፣ ከም ሰብ ከዓ ሰብ ተወዳ ኮይኑ ከም ሰብ ከዓ ክሓልፍ ነይርዎ፣ ከም ሰብ ከዓ ክኣቱ ነይርዎ፣ ከም ሰብ ከዓ ክወፅእ ነይርዎ፣ ከም ሰብ ከዓ ክእዘዝ ነይርዎ፣ ከም ሰብ ከዓ ክመሃር ነይርዎ፣ ከም ሰብ ከዓኒ ንኣምላኽ ምፍርሁ ከዓ ክረአ ነይርዎ። የሱስ ክርስቶስ ጎይታ እዩ። ስለዚ እዚ ኩሉ ምሕላፉ ንምንታይ እዩ እንተ ደኣ ኢልና፣ ከም ሰብ ስለ ዝኾነ ከም ሰብ ክሓልፍ ነይርዎ። ዓብዪ ዝኾነ ሊቀ ካህን ክኸውን፣ ምኽንያቱ ካብ ሰብ እዩ ዝውሰድ ሊቀ ካህን። ክብሪ ንኣምላኽ ይኹን። ስለዚ ኢልና ብሰማያት ዝሓለፈ ዓብዪ ሊቀ ካህን ኣሎና እንዳበለ መጽሓፍ ቅዱስና ይዛረበና። ዘመክሕ ክብሪ ንኣምላኽ ይኹን። ስለዚ ጎይታ የሱስ ክርስቶስ ኣምላኽ እኮ ክንሱ፣ ሓያል እኮ ክንሱ፣ ኩሉ ዘለዎ ክንሱ፣ ነገር ግን ኣምላኽና እንታይ እዩ? ቁኑዕ እዩ። የሱስ ክርስቶስ ጎይታ እዩ። ኩሉ ዝኽእል ክንሱ፣ ወላ ሕጊ ኣይሕዞ ድሌቱ ክገብር ይኽእል እዩ። ድካትዐሎ ድዩ ንኣምላኽ? ንምንታይ ከምዚ ትገብር ዝብሎ ኣሎ ድዩ ንኣምላኽ? ወላ ሓደ የለን። ድሌቱ ክገብር ዝኽእል ክንሱስ፣ ነገር ግን ቅኑዕ፣ ኣበር ደይብሉ፣ መንቅብ ደይብሉ፣ ጻድቕ ዝኾነ ኣምላኽ እዩ። የሱስ ክርስቶስ ጎይታ እዩ። ስለዚ ድማኒ ከምቲ ሕጊ፣ ከምቲ ክኸውን ዘለዎ፣ ከምኡ ብምዃን ንዕኡ ብምፍጻም ከመይ ገይሩ ከድሕነና ከም ዘለዎ፣ ከመይ ገይሩ ከጽድቐና ከም ዘለዎ፣ ከመይ ገይሩ ምኽንያት ክኾነና ከም ዘለዎ ከምቲ ሕጊ ገይሩ እዩ ገይርዎ። የሱስ ክርስቶስ ጎይታ እዩ። ኩሉ ዝኽእል ክንሱ፣ ድሌቱ ክገብር ዝኽእል ክንሱ፣ ኩሉ ብኢዱ ክንሱ፣ መን ኢኻ ዝብሎ ወላ ሓደ ዘይብሉን ክንሱስ፣ ነገር ግን ቅኑዕ ኣምላኽ እዩ። የሱስ ክርስቶስ ጎይታ እዩ። ጻድቕ ኣምላኽ፣ መንቅብ ደይብሉ፣ ኣበር ደይብሉ፣ ብገለ ክትከሶ ዘይትኽእል ፍጹም ዝኾነ ኣምላኽ እዩ እግዚኣብሔር። ኣነ እግዚኣብሔር ጽድቂ ዝዛረብ ኢሉ፣ ቅንዕና ኸዓ ዘውሪ ኣምላኽ ኢሉ። ቅኑዕ ዝኾነ ኣምላኽ፣ ጻድቕ ዝኾነ ኣምላኽ እግዚኣብሔር ጥራሕ እዩ። ዝኾነ ሰብ ንፈልጦ ኢና መቸም። ሕይል ተይሉ፣ ገለ ቁሩብ እንታይ ዝበሃል ተገይሩ፣ ጉልበት ተገይሩ ወይ ድማ ገለ ሓይሊ፣ ናብ ምጉናጽን ናብ ምድፋእን ናብ ካልእ ነገራትን እዩ ዝኣቱ። ምኽንያቱ፣ ዝተኣመኑ ገለ ነገር ስለ ዘለዎ። ኣምላኽና ግና ርእዩ ከም ሰብ ኣይኮነን። የሱስ ክርስቶስ ጎይታ እዩ። ኣምላኽና ግን ከም ሰብ ኣይኮነን። ንሱ ፍሉይ ዝኾነ ኣምላኽ እዩ። ስም እግዚኣብሔር ይባረኽ። ዝሃለወ ሓይሊ ዋላ እንዳሃለዎ፣ መን ኢኻ ኢሉ ኣብ ቅድሚኡ ክቐውም ዝኽእል ማንም ዘየለ ክንሱስ፣ ነገር ግን መልክዕ ባርያ ወሲዱ ብንብረቱ ከም ሰብ ኮይኑ ተረኽበ እብለና። ብንብረቱ ሲ ከም እንታይ ኮይኑ ተረኺቡ? የሱስ ክርስቶስ ጎይታ እዩ። ብንብረቱ ከም ሰብ ኮይኑ ተረኽበ። ኩሉ ዝኽእል ክንሱ የሱስ ክርስቶስ ጎይታ እዩ። ካብዚ ዓብዪ ነገር ንመሃሮ ኣሎ ብሩኻት፣ ዓብዪ ነገር ንመሃሮ ኣሎ። በቃ ወላ ዝሃለዎ እንተሃለውካ፣ ወላ ዝኾንካ እንተኾንካ፣ ወላ ዝኾንካ እንተኾንካ ሲ ገለ ከም ዘይምዃንካ ክትእመን ይግባኣካ። የሱስ ክርስቶስ ጎይታ እዩ። መጽሓፍ ቅዱስ ከምኡ እዩ ዝብለና። ኩሉ እቲ ዝኾንናዮ ብኣምላኽ ኢና ኮይንናዮ። ስም እግዚኣብሔር ይባረኽ። ንኣምላኽ ክብሪ እንዳሃብና፣ ብኣምላኽ ከም ዝኾነልና እንዳፈለጥና፣ ንሕና ክንርእሴና ገለ ከም ዘይምዃንና እንዳሓሰብና ክንከይድ ይግባኣና። ንምንታይ መስለኩም? ንሱ ስለ ዝኾነ መርኣያና፣ ንሱ ስለ ዝኾነ ሲምቦል ናህና። የሱስ ክርስቶስ ጎይታ እዩ። ብንብረቱ ሲ እንታይ ዝበሃል ዝገብር የለን መቸም። እዚ ግን ብንብረቱስ ባርያ፣ ከም ንብረቱ ከማን ደይኮነስ ታሕቲ፣ ካብኦም ንታሕቲ መልክዕ ባርያ ወሲዱ ይብለና። የሱስ ክርስቶስ ጎይታ እዩ። እዚ መጽሓፍ ቅዱስ ዝምህረና፣ የሱስ ንዓና ዝገድፈልና፣ ኩሉ ምስ ገበርኩም ኢልና ኸዓ የሱስ፣ ኩሉ በቃ ድሌት ኩሉ ምስ ኮነልኩም፣ ምስ ሰለጠኩም፣ በዝን በትን ገለ ምስ ኮነልኩም ሲ ንሕና እንታይ በሉ? በቃ ንሕና ሲ ዘይንጠቅም ባሮት ኢና፣ እቲ ክንግባኣና ዝገበርና ኢና በሉ ኢልና መጽሓፍ ቅዱስና። ስም እግዚኣብሔር ይባረኽ። እዚ እዩ የሱስ ክርስቶስ ዝምህረና። እዚ እዩ መጽሓፍ ቅዱስና ዝምህረና። የሱስ ከዓኒ ፕራክቲካል ጥራሕ ዘይኮነስ ልዕሊኡ ከማነይ ብኣካል ኣርእና፣ ጽቡቕ ገይሩ መርኣያ ኮይንና። ብንብረቱ ከም ሰብ ጥራሕ ዘይኮነስ መልክዕ ባርያ ወሲዱ፣ ካብቶም ደቂ ሰባት ዝበሃሉስ በቃ ኣዝዩ ዝተሓተ ኮይኑ ከም ዘድሓነና መጽሓፍ ቅዱስ ይነግረና። ስም እግዚኣብሔር ይባረኽ። ንምንታይ? ቅኑዕ ስለ ዝኾነ፣ ጻድቕ ስለ ዝኾነ፣ መንቅብ ዘይብሉ ኣምላኽ ስለ ዝኾነ እዩ። ስም እግዚኣብሔር ይባረኽ። ቅኑዕ ዝኾነ ኸዓ ከምዚ እዩ ዝገብር። ተሃለዎ ንሱ፣ ተዘይሃለዎ ንሱ፣ ገለ እንተኾነ ንሱ፣ ገለ እንተዘይኮነ ንሱ፣ በቃ ኩሉ ሳዕ ከማ ጥራሕ ኢኻ ትረኽቦ። ገለ ክኸውን ከሎ ገለ፣ ድሕር ደኣ፣ ሓደ ሓዊ ከምኡ ብለና ነይሩ ሓደ ግዜ። በቃ ንእሽተይ እንድሕር ደኣ ጽሊ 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 ኣቢሉ ሰብ እንድሕር ደኣ ወይ ትቕውን ኣቢሉ ገለ በለ፣ በቃ ኣብ ቅድሚኡ ትጽናሕ ገለ ብል ነይሩ። ሕጂ እንድሕር ደኣ እንታይ ዝበሃል ጸሊኻ ዲኻ መጺኻ ገለ እዩ ዝብለካ እንድሕር ውዒ ውዒ ኢልካ። የሱስ ጎይታ እዩ። እንታይ ማለት እዩ? ከምዚ በቃ ድሕር ደኣ ጸልየ እንደ ገለ መለ ዓይነት፣ ወይ ኣለኒ እንዲ ከምዚ ሰሊጥኒ እንዲ ገለ ከምኡ ይኮነን። የሱስ ክርስቶስ ጎይታ እዩ። ኩሉ ዝኾነልና ብኡ እዩ ዝኾነልና። ስም እግዚኣብሔር ይባረኽ። ኩሉ ካብኡ፣ ኩሉ ብኡ፣ ኩሉ ኸ ንኡ። ስም እግዚኣብሔር ይባረኽ። በዚ ባህ ክብለና ዝግባእ ብሩኻት፣ በዚ ደስ ክብለና ዝግባእ ብሩኻት። የሱስ ክርስቶስ ጎይታ እዩ። ዕብራውያን ድማ ኣብኡ 2:17፣ 2:17። 2:17፣ ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋጽን እሙንን ሊቀ ካህናት ምእንቲ ክኸውን ብኹሉ ነቶም ኣሕዋቱ ክመስሎም ተገብኦ ይብለና። ብኹሉ። ሽዑ 18፣ ንሱ ባዕሉ ክፍተን ከሎ ተሰቅዩ እሞ ነቶም ዝፍተኑ ክረድኦም ይከኣሎ እዩ ይብለና። የሱስ ክርስቶስ ጎይታ እዩ። የሱስ ይከኣሎ እዩ። የሱስ ይከኣሎ እዩ። የሱስ ይከኣሎ እዩ። ሰብ ይከኣሎ ዝበሃል የለን። የሱስ ግን ይከኣሎ እዩ። መጽሓፍ ቅዱስ ይከኣሎ ኢሉ ሓቀይ? ንሱ እዩ ዝከኣሎ። ስም እግዚኣብሔር ይባረኽ። ስለዚ ኣብዚ መጽሓፍ ቅዱስ ክዛረብ ከሎ እንታይ ኢሉ? ብኹሉ ነቶም ኣሕዋቱ ክመስሎም ተገብኦ። ንምንታይ ተገቢእዎ? ናይ ግድን፣ ናይ ግድን ኮይንዎ። ናይ ግድን። ምኽንያቱ ዓቢ ዝኾነ ሊቀ ካህን ክኸውን እንድሕር ዳ ኮይኑ ግድን ነቶም ኣሕዋቱ ክመስሎም ክኽእል ኣለዎ። ናይ ግድን። ከምቶም ኣሕዋቱ ተዘይመሲሉ፣ ከምቶም ኣሕዋቱ ተዘይኣትዩ፣ ተዘይወፂኡ፣ ተዘይተፈቲኑ፣ ተዘይተራእዩ፣ ተዘይተኣዚዙ፣ ተዘይተማሂሩን ካልእን፣ እቲ ትኽክለኛ ዝኾነ ነገር ኣይኮነን ደሎ ናይ ሊቀ ክህንነት ማለት እዩ ከም ሕጊ። ስለዚ ጻድቕ ኣምላኽ ስለ ዝኾነ ብኹሉ ነቶም ኣሕዋቱ ክመስሎም፣ ወላ ብስቓይ፣ ወላ ብፈተና፣ ወላ ብምእዛዝ፣ ወላ ብኹሉ ነገር ነቶም ኣሕዋቱ ክመስሎም ተገብኦ። ንምንታይ? ንሱ ከማታቶም ሊቀ ካህን ካብ ማእከሎም ክውሰድ ስለ ዘለዎ። የሱስ ክርስቶስ ጎይታ እዩ። እዚ እዩ መጽሓፍ ቅዱስ ዝምህረና ብሩኻት። ንምንታይ የሱስ ክርስቶስ? ንምንታይ? ምኽንያቱ እቲ ሕጊ ከምኡ ስለ ዝኾነ፣ ነቲ ሕጊ ፈጺሙ ድማ ከኽብረና ስለ ዘለዎ፣ ከጽድቐና ስለ ዘለዎ፣ ከድሕነና ስለ ዘለዎ፣ ከምኡ ኸዓ የሱስ ክርስቶስ ኮይኑ። የሱስ ክርስቶስ ጎይታ እዩ። ስለዚ ንምድሓን ምኽንያት ኣለና ማለት እዩ። ንምድሓን ምኽንያት ዝኾነና ሓደ ጎይታ የሱስ ክርስቶስ ጥራሕ እዩ ማለት እዩ። ምኽንያት ምእንቲ ክኾኖም እዩ ዝብለና መጽሓፍ ቅዱስ። ንምድሓን ምኽንያት ምእንቲ ክኸውን፣ ንጽድቂ ምኽንያት ምእንቲ ክኸውን። ስለዚ ምኽንያት ኣለና። የሱስ ክርስቶስ ጎይታ እዩ። ምኽንያትና ኸዓ መን እዩ? የሱስ። ስም እግዚኣብሔር ይባረኽ። ምኽንያተይ የሱስ እዩ እስኪ በሉ። የሱስ ክርስቶስ ጎይታ እዩ። በቃ ምኽንያትና ንሱ እዩ። ካልእ ኣይኮነን። ምኽንያት ክኾኖም ምእንቲ ኢልና መጽሓፍ ቅዱስ። ስለዚ ምኽንያትና ንሱ እዩ ንምድሓንና፣ ምኽንያትና ንምጽዳቕና እውን ንሱ እዩ። ስም እግዚኣብሔር ይባረኽ። ብኡ ኩሉ ድኾነልና። ስለዚ ኢና ዘለና። ስለዚ ኢና እውን ንህሉ። ስለዚ ኢና እውን ብዝመጽእ ተስፋ እንዳገበርና ባህ እንዳበለና እንጸባበ። ምሉእ ዝኾነ ኣበር ደይብሉ፣ ዘይሓድግ ዘይገድፍ እሙን ምኽንያት የሱስ ስለ ዘሎና። የሱስ ክርስቶስ ጎይታ እዩ። እሺ፣ ካብ ስራሕ ናይ ሊቀ ካህን እስኪ ገለ ካብኡ ክንርኢ ኢና፣ ምስ ናይ የሱስ ክርስቶስ እንዳተሓሓዝና። ስራሕ ወይ ድማ ዕዮ ናይ ሊቀ ካህን እንታይ እዩ? የሱስ ክርስቶስ ጎይታ እዩ። ቁጽሪ 1 ምእንቲ ህዝቢ ምልማን እዩ። ሶሪ፣ ቁጽሪ 1 ደልያ ዘለኹ። ኦኬ፣ ቁጽሪ 1 ደሓን፣ ቁጽሪ 2 ንዓኣ ክገብራ፣ ቁጽሪ 1 ካልእ ክብለኩም፣ ሶሪ። ብኡሪምን ቱሚምን ገይሩ ፍቓድ ኣምላኽ ምፍላጥ መጀመርያ። ብኡሪምን ቱሚምን ገይሩ ፍቓድ ኣምላኽ ምፍላጥ፣ እዚ መጀመርያ ስርሑ። የሱስ ክርስቶስ ጎይታ እዩ። ኣብ ዘህሉቅ 27፣ ዘህሉቅ 27፣ ዘህሉቅ 27:21። ኣብ ቅድሚ ካህን ኣልኣዛር ድማ ደው ይበል። ንሱ ኸዓ ብፍርዲ ኡሪም ኣብ ቅድሚ እግዚኣብሔር ይሕተተሉ። ንሱን ኩሎም ደቂ እስራኤልን ኩሉ እቲ ኣኼባን ከዓ ምስኡ ብቓሉ ይውፅኡ፣ ብቓሉ ድማ ይእተዉ እንዳበለ ይዛረብ። የሱስ ክርስቶስ ጎይታ እዩ። ወዲ ኣሮን እዩ እዚ ኣልኣዛር ኣብዚ ተባሂሉ ዘሎ። ኣልኣዛር ተባሂሉ ዘሎ ወዲ ኣሮን እዩ። ኣሮን ኦረዲ ኣብ ዘህሉቅ ምዕራፍ 28 መይቱ ማለት እዩ። ክዳኑ ገፊፉ ድማ ከምቲ እግዚኣብሄር ድበሎ ሙሴ ንኣልኣዛር ከዲንዎ፣ ከምዚ ነገራት እዚ ገይሩ ማለት እዩ። ሕጂ እዚ ሊቀ ካህን እዩ ደሎ፣ ናይ ኣቦኡ ተረኪቡ እዩ ደሎ። ሊቀ ካህን እዩ ማለት እዩ። ስለዚ እዚ ካህን እዚ እንታይ ይግበር ኢሉ? ክሓትት ኡሪምን ቱሚምን ገይሩ ናብ መቕደስ ኣትዩ ይሕተተሉ። ብኡ ገይሩ ድማኒ ይንገሮም። ብቓሉ ኸ እንታይ ይግበሩ? ይእተዉ። ብቓሉ ኸ እንታይ ይግበሩ? ይውፁ። ስም እግዚኣብሔር ይባረኽ። እሱ ኻኒ በቲ ኡሪምን ቱሚምን ገይሩ ፍቓድ እግዚኣብሔር ዝፈልጠሉ ብኡ ገይሩ እንዳመርመረ ፍቓድ እግዚኣብሔር ይነግሮም። እዚ ይግበሩ፣ እዚ ኸ ኣይትግበሩ፣ እዚ ፍቓድ ኣምላኽ እዩ፣ እዚ ኸ ፍቓድ ኣምላኽ ኣይኮነን፣ እዚ ሓቂ እዩ፣ እዚ ኸ ጌጋ እዩ እንዳበለ ኩሉ ነገር ይነግሮም። እሞ ብቓሉ ኸ እንታይ ይግበሩ ኢሉ? ይእተዉ፣ ብቓሉ ኸ ይውፁ ኢልና። ስለዚ ሓደ ካብቲ ስርሑ ዝነበረ ሊቀ ካህን እንታይ እንተኢልና ብኡሪምን ቱሚምን ገይሩ ፍቓድ ኣምላኽ ስለ ህዝቢ ምፍላጥ ማለት እዩ። ስለ ሰባት ሓቅን ጌጋን ወይ ክኣትዎን ክወፅዎን ዘለዎም ክመላለስዎም ዘለዎም ነገር ምፍላጥን ምምራሕን ምምሃርን ምንጋርን እዚ እዩ ማለት እዩ። ገለ ካብቲ ዕይኡ። ስም እግዚኣብሔር ይባረኽ። የሱስ ክርስቶስ ድማኒ ሊቀ ካህን ስለ ዝኾነ እዚ ነገር እዚ ክገብሮ ኣለዎ። ነገር ግን ኡሪምን ቱሚምን ደይኮነ የሱስ ክርስቶስ ጎይታ እዩ። ፈጣሪ ኡሪምን ቱሚምን ባዕሉ እዩ ንሱ። የሱስ ክርስቶስ ጎይታ እዩ። ሓቂ እዚ ወይ ድማ ጌጋ እዩ ገለ መለ ኢሉ ዝነግር ደይኮነስ ንሱ ባዕሉ እንታይ እዩ? ሓቂ እዩ። የሱስ ክርስቶስ ጎይታ እዩ። የሱስ እንታይ ኢሉ? ኣነ መገድን ሓቅን እየ ኢሉ። ንሱ ባዕሉ ሓቅን ገለን ኢሉ ዝነግረካ ዘይኮነስ ንሱ ባዕሉ ሓቂ እዩ። ብዛዕባ ሓቂ ዝፈልጥ ዘይኮነስ ንሱ ባዕሉ ሓቂ እዩ። ብዛዕባ ሓቂ ሓበሬታ ዝደሊ ዘይኮነስ ንሱ እዩ እቲ ሓቂ ባዕሉ። የሱስ ክርስቶስ ጎይታ እዩ። መጽሓፍ ቅዱስና ኣብ ዮሃንስ ክዛረብ ከሎ እንታይ ኢሉ? መንፈስ ኣምላኽ ምስ መጸስ ኢሉ ካባይ ክወስድ እንታይ ድማ ክገብረኩም ኢሉ? ክነግረኩም ኢሉ። ካባይ ወሲዱ በቃ ካባይ እንዳወሰደ ክምህረኩም ክነግረኩም እዩ። ናብ ኩሉ ሓቂ ድማ ክመርሓኩም ኢሉ። የሱስ ክርስቶስ ጎይታ እዩ። እሱ ዒላ ናይ ትንቢት እዩ። ዓይኒ ማይ ናይ ትንቢት እዩ። የሱስ ክርስቶስ ጎይታ እዩ። ይንበ ዘይኮነስ ንሱ እዩ እቲ ዓይኒ ማይ ባዕሉ። ይንበ ኣይኮነ ንሱ። ፍቓድ ኣምላኽ ነግረካ ገለ ደይኮነ ንሱ እዩ ባዕሉ እቲ ዓይኒ ማይ። የሱስ ክርስቶስ ጎይታ እዩ። ካብኡ እዩ ኩሎም ነቢያት እንዳቐድሑ ዝወስዱ፣ ናይ ትንቢት ነገር እንዳቐድሑ ዝወስዱ፣ ቃል እንዳቐድሑ ዝወስዱ፣ ትምህርቲ ዲ ሓቂ ዲ ካብኡ እንዳቐድሑ ዝወስዱ፣ ፍቓድ ኣምላኽ ንምፍላጥ ካብኡ እንዳቐድሑ ዝወስዱ ንሱ ዓይኒ ማይ እዩ። ኢየሱስ ክርስቶስ ጎይታ እዩ። ስለዚ መንፈስ ቅዱስ ካባይ ወሲዱ እንታይ ክገብረኩም ኢሉ። ስለዚ ከምዞም ሊቀ ካህናት ናይ ብሉይ ኪዳን ዝነበሩ ብኡሪምን ቱሚምን ገይሩ ከምኡ ደይኮነ ክነግረካ ዘድልዮስ ንሱ ባዕሉ ሓቂ እዩ። የሱስ ክርስቶስ ጎይታ እዩ። ክንበ ዘይኮነ ዘድልዮ ፍቓድ ኣምላኽ እዚ ፍቓድ ኣምላኽ ኣይኮነን እዚ ገለ ዘይኮነ እዚ ንሱ ባዕሉ ዓይኒ ማይ ናይ ትንቢት እዩ። የሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስ ናብቲ ጀማርን ደምዳምን ዝኾነ እምነትኩም ናብኡ እንታይ ግበሩ ዝብለና? ጠምቱ። ናብኡ ጠምቱ ዝብለና። ስለዚ ምኽንያቱ ካልእ እንጥምቶ እሱ እዩ ዓይኒ ማይ፣ እሱ እዩ ዓይኒ ማይ። ናብኡ ጠምቱ ኢልና። ጀማሪ ንሱ፣ ወዳእኸ ንሱ። ስም እግዚኣብሔር ይባረኽ። ብኡ ተጀሚርካ ብኡ ኸ ክትውድእ ኢኻ። ኣብ መገዲ ኣይገድፈካን፣ ከፈጽመካ እዩ። ስም እግዚኣብሔር ይባረኽ። ጀማሪ ንሱ፣ ደምዳምኸ ካልእ ዝድምድም የለን። ክትድምድም ዝገብረካ እውን ካልእ ሓይሊ ወላ ሓደ የለን። የሱስ ክርስቶስ ጎይታ እዩ። ናብኡ ዝጥምቱ ግን እንታይ ይገብሩ? ስም እግዚኣብሔር ይባረኽ። እንዳንጸባረቕካ ግን በቃ፣ ምኽንያቱ ሓቂ ኩሉ ሳዕ ክትቅለብ ኢኻ። ምኽንያቱ ንሱ ዓይኒ ማይ ናይ ሓቂ ስለ ዝኾነ፣ ብትንቢት እውን ገለ ንሱ ዓይኒ ማይ እዩ። ስም እግዚኣብሔር ይባረኽ። ብኹሉ ፍቓድ ኣምላኽ ካብኡ እንዳቐዳሕካ ዕለት ዕለት፣ ካብኡ እንዳቐዳሕካ ዕለት ዕለት ክትመላለስን ክትነብርን ክትኣቱን ክትወፅእን ትኽእል ኢኻ። ስለዚ እዩ ናብኡ ጠምቱ ተባህለልና፣ ናብኡ ቁሊሕ በሉ ተባህለልና። የሱስ ክርስቶስ ጎይታ እዩ። ስለዚ እዚ ሊቀ ካህን እዚ ዓብዪ ዝተባህለ ፍሉይ ስለ ዝኾነ ካባታቶም እዩ። ንሳቶም ይቐድሑ እዮም፣ ንሱ ግን ይቐድሕ ኣይኮነን። ንሱ ባዕሉ ዓይኒ ማይ እዩ። የሱስ ክርስቶስ ጎይታ እዩ። ዓብዪ እዚ ፍሉይ ሊቀ ካህን። እንኳዕ ናይዚ ኣምላኽ ዝኾንና፣ እንኳዕ ናይዚ ሊቀ ካህን ዝኾንና። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ብሓቂ ዕድለኛታት ኢና። ክብሪ ንኣምላኽ ይኹን። ንሰብሲ ትጥርጥሮ ኢኻ፣ ምኽንያቱ ከም ገለ ክጋገ ክእል ሰብ ስለ ዝኾነ። እዚ ግን ኣበር ድበሃል ደይብሉ ሊቀ ካህን እዩ። ፈጺሙ ዘየጠራጥር ሊቀ ካህን፣ ፈጺሙ ኣየጠራጥረካን እዩ። ወሲኽላ ዶ ኸውን ንእሽተይ ናቱ ፍቓድ ኣምላኽ እያ፣ ግን ንእሽተይ ዶ ወሲኽላ ኸውን ገለ ኢልካሲ ትጠራጠረላ ኣይኮነትን። ወይ ከምዚኣ ስለ ዝረኣየ ዶ ኸውን ምስኣ ዶ ተሓሒዝዋ ኸውን ገለ ኢልካሲ እትጠራጠረሉ ሊቀ ካህን ኣይኮነን። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ዘጠራጥር ሊቀ ካህን ኣይኮነን እዚ ካህን እዚ። እዚ ሊቀ ካህን እዚ ገለ ኣበር ዘይብሉ፣ መንቅብ ዘይብሉ፣ ወላ ብስጋ ኣብዚ ምድሪ እዚ ለቢሱ ከማና ነቶም ኣሕዋቱ ክመስሎም ተገብኦ፣ ማስት ክኸውን ናይ ግድን ተገብኦ እንዳተባህለ እንዳሓለፈ እንዳኣተወ እንዳወፀ ከሎሲ ካባኻትኩም ብሓጢኣት ዝኸሰኒ መን ኢሉ ደው ዝበለ ህያው የሱስ እዩ። ስም እግዚኣብሔር ይባረኽ። ብስጋ ኣይኮነን ዶ ሕጂ? የሱስ ክርስቶስ ጎይታ እዩ። ስለዚ ዘየጠራጥር እሙን ዝኾነ ከውሒ እዩ ዘሎና። ናይዚ ሊቀ ካህን እዚ ብምዃንና እንዳተረዳኣና ባህ እንዳበለና እውን ኣጸቢቕና ካብ ዘለናዮ ንላዕሊ ክንድገፎ ዝግባኣና እዩ። ስለዚ ንሱ ሓቂ ከም ዘለዎ እቲ ነገር እውን ይገብሮ። ኢየሱስ ክርስቶስ ጎይታ እዩ። ብሓቂ ይመርሓና። ኩሉ መንፈስ ቅዱስ ክመርሓኩም እዩ ዝተባህለልና ካብኡ እዩ ዝቐድሕ። ካባይ ክወስድ እዩ፣ ክምህረኩም እዩ፣ ከፍልጠኩም እዩ፣ ብኩሉ ሓቂ ክመርሓኩም እዩ ገለ ዝበለና ንሱ እዩ። ካብኡ እንዳቐድሕ፣ ምክንያቱ ንሱ ዓይኒ ማይ እዩ። የሱስ ክርስቶስ ጎይታ እዩ። ስለዚ ሊቀ ካህነይ ኣሎ ምሳይ እስኪ በሉ። እንደገና እስኪ ሊቀ ካህነይ ኣሎ ምሳይ። ሊቀ ካህነይ ድማ የሱስ እዩ። ኣሜን። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ካልኣይ ነጥቢ ከዓኒ፣ ቀዳማይ ብኡሪም እውን ፍቓድ ኣምላኽ ምፍላጥ፣ ካልኣይ ድማ ምእንቲ ህዝቢ ምልማን ወይ ድማ ምጽላይ ማለት እዩ። እዚ እዩ ዕይኡ ሊቀ ካህን። ሊቀ ካህን ኩሉ ሳዕ እንታይ እዩ ዝገብር? ናብ መቕደስ እንዳኣተወ፣ ናብ መቕደስ እንዳቐረበ ስለ ህዝቢ ምጽላይ። ኣብ ዓመት ሓደ ግዜ ኣለዎ። ከም መጠን መጺኦም ድማኒ ድተናስሑ፣ ድተናዘዙ ሓይጣቶም እንዳርኣየ መስዋእቲ ድሰውኡን ካልእ እንዳገበረ ከዓ ስሊኦም ድማኒ ሓይጣቶም ክሕደገሎምን ካልእን ድማ ይጽልየሎም ከዓ ማለት እዩ። ስም እግዚኣብሔር ይባረኽ። ስለዚ እቲ ሓደ ካብቲ ዕዩ ድማኒ ስለ ህዝቢ ምልማን ማለት እዩ። ኩሉ ሳዕ እዩ ዝልምን። ኩሉ ሳዕ ኣብ ዓመት ሓደ ግዜ ኣሎ ዓብዪ ፍሉይ ዝኾነ ሴሪሞኒ ገይሮም ዝልምነሉን ዝኣትወሉን ውሽጢ ኣትዩ። ከምኡ ከዓ ንኩሉ ሳዕ ከዓኒ ዝልምነሉ እውን ኣለዎ። እንዳመፁ ናብኡ ዝናዘዝዎን ጸሎት ዘድልዮም፣ ደገፍ ዘድልዮም፣ ካልእን ስሊኦም እንዳጸለየ ኣብ ቅድሚ ኣምላኽ ዝቐርበሎምን እዚ እዩ ዕዩ ምጽላይ። ስም እግዚኣብሔር ይባረኽ። ሊቀ ካህን ኣብ መንጎኦም ኮይኑ፣ ኣብ መንጎቶም ኣሕዋት፣ ኣብ መንጎቶም ሰባት እንዳኾነ፣ ኣብ መንጎ ኣምላኽን ኮይኑ ብጸሎት፣ ብምህለላ፣ ብልማኖ ኣብ ቅድሚ እግዚኣብሔር ይቐርብ እሞ ጸሎቶም ምሕረት ክግበረሎም እንቲ ኣምላኽ ክድግፎም፣ ኣምላኽ ክሕግዞም፣ ኣምላኽ ክርከበሎም ብዝደልይዎ ዘበለ ብኹሉ ነቶም ሰባት ስሊኦም ኩሉ ሳዕ ከማልድ ይነብር ብህይወት ክሳዕ ዘሎ ማለት እዩ። ስም እግዚኣብሔር ይባረኽ። የሱስ ክርስቶስ ከዓ ሊቀ ካህንና ስለ ዝኾነ መጽሓፍ ቅዱስና ግልጽ ገይሩ እዩ ዝዛረበሉ፣ ምእንታና ክልምን ዝነብር ኢልዎ። የሱስ ክርስቶስ ጎይታ እዩ። ዕብራውያን 7:25፣ ዕብራውያን 7:25። ስለዚ ድማ ነቶም ብኡ ኣቢሎም ናብ ኣምላኽ ክመጹ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ ይብለና። ምእንትኦም ክልምን ዝነብር ስለ ዝኾነ። ሮሜ 8 ድማኒ ብሓንሳብ ጌርና እስከ ነንብቦ ካብ በብሓደ። ሮሜ 8:34። ሮሜ 8:34። እቲ ዝኹንን ከመን እዩ? ክርስቶስ የሱስ እቲ ዝሞተ እረ ካብ ምዉታት እኮ ዝተንስአ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ ይብለና። ቀዳማይ ዮሃንስ 1:2 እውን ሓጢኣት ዝገበረ እንተሎ እንዳበለ ይዛረበና። ቀዳማይ ዮሃንስ 2 ቀዳማይ ዮሃንስ 2:1 ክሳብ 2። ኣቱም ደቀየ፣ ሓጢኣት ምእንቲ ከይትገብሩ እዚ ጽሒፈልኩም ኣለኹ። ሓደ እኳ ሓጢኣት ዝገበረ እንተሎ ጠበቓ ኣብ ኣቦ ኣሎና፣ ንሱ ኢየሱስ ክርስቶስ እቲ ጻድቕ እዩ። ንሱ ድማ ብናይ ሓጢኣትና መተዓረቒ እዩ። ብናይ ሓጢኣት ኩላ ዓለም ድማ እዩ እምበር ብናይ ሓጢኣትና ጥራይ ኣይኮነን እንዳበለ ይዛረበና። ስለዚ የሱስ ክርስቶስ መጽሓፍ ቅዱስ ናብዚ ምእንታና ክልምን ዝነብር ምዃኑ፣ ምእንታና ዝልምን ምዃኑ፣ ዘማልደልና ከም ዘለና፣ ዝልምነልና ከም ዘለና፣ መማለዲና የሱስ ምዃኑ፣ ምእንታና ዝልምን መንጎኛ ኮይኑ፣ ማእከላይ ሊቀ ካህንና ኮይኑ የሱስ ምዃኑ መጽሓፍ ቅዱስና ኣብዚ ብግልጺ ይዛረበና ኣሎ። ዕዮ ካብቲ ሓደ ናይ ሊቀ ካህን ምጽላይ ስለ ዝኾነ፣ የሱስ ክርስቶስ ከኣ ከም ሓደ ሊቀ ካህን መጠን ክገብሮ ዘለዎ ነገር ስለ ህዝቢ ምጽላይ ስለ ዝኾነ ይልምነልና ኣሎ ኢሉና መጽሓፍ ቅዱስ። ኣብ መንጎና ኮይኑ፣ ማእከላይ ኮይኑ፣ ስም እግዚኣብሔር ይባረኽ። መማለዲና ኮይኑ፣ ኣብ መንጎና ኮይኑ ይልምነልና። ናብ ኣቦ ምሕረት ክንረክብ ምእንቲ፣ ጽድቂ ክንረክብ ምእንቲ፣ መጎስ ክንረክብ ምእንቲ፣ ጸጋ ክንረክብ ምእንቲ፣ ኣምላኽ ብንደልዮ ደበለ ብኹሉ ክርከበልና ክኽእል ምእንቲ፣ ምእንታና ይልምን ኢልና መጽሓፍ ቅዱስ። ማእከላይ ኣለና፣ የሱስ ክርስቶስ እዩ። መጽሓፍ ቅዱስ ካልኣይ ጢሞቴዎስ ክዛረብ ከሎ እንታይ ኢልና? እቲ ኣብ መንጎ ሰብን ኣብ መንጎ ኣምላኽን ዘሎ ማእከላይ እቲ ሰብ ዝኾነ ክርስቶስ የሱስ እሱ ኢልና። የሱስ ክርስቶስ ጎይታ እዩ። ኣብ መንጎ ሰብን ኣብ መንጎ ኣምላኽን ማእከላይ የሱስ ክርስቶስ ጎይታ እዩ። ስለዚ መማለዲ ኮይኑ፣ ለማኒ ኣክንዳና ኮይኑ ዝቖመልና ጎይታ የሱስ ክርስቶስ ኣለና። ማእከላይ ዝኾነልና። ካልእ ማእከላይ ኣይንደልን ኢና። ዓብዪ ዝኾነ ዝመስሎ ዘይብሉ ማእከላይ ኣለና። ዝወዳደሮ ደይብሉ፣ ኣበር መንቅብ ደይብሉ። ስለዚ ካልእ ማእከላይ ኣይንደልን ኢና። ንሱ እኹልን ተረፍን እዩ። የሱስ ክርስቶስ ጎይታ እዩ። ሓገዝ ኣይደልን እዩ። ደገፍ ኣይደልን እዩ። የሱስ ክርስቶስ ጎይታ እዩ። ንሱ ሓሳብ እቲ መንፈስ ይፈልጦ እዩ። ንሱ ፍጹም ዝኾነ ናይ ሰብ ነገር ደይብሉ፣ ማለት ከም ሰብ ገለ ኣበር፣ ገለ በደል፣ ሓጢኣት ስለ ዝጠበቖም እብለና ነቶም ናይ ብሉይ ኪዳን ዝነበሩ። ኮሚታት ዝጠበቖ ነገር ደይብሉ። ፍጹም ስለ ዝኾነ ንዓና ኸ እንታይ ክገብረና ዝኽእል? ፍጹማት ክገብረና ዝኽእል ብቑዕ፣ እኹልን ተረፍን ዓብዪ ሊቀ ካህን ማእከላይ የሱስ ክርስቶስ ኣሎና። ክብሪ ንኣምላኽ ይኹን። ኣብ ትሕቲ ሰማይ ኢልና ምድሓን ብሓደ ብዘይካ ብጎይታ የሱስ ክርስቶስ ማለት እዩ። ምድሓን ብሓደ ብኻልእ ከቶ የልቦን እንዳበለ ይዛረበና ግብረ ሃዋርያት እውን ክዛረብ ከሎ። ስለዚ ኣብ መንጎና ኮይኑ ዘሎ ማእከላይ ኢየሱስ ይበሃል። ክብሪ ንኣምላኽ ይኹን። እዚ ኣለና እኹልን ተረፍን እንደኾነ ካልእ ኣይነእቱን ኢና ማእከላይ። እኹልን ተረፍን ተዋሂብና ከሎ፣ እኹልን ተረፍን ተዋሂብና ከሎ ካልእ ኣየድልየናን እዩ። ንሱሲ ሓገዝ ኣየድልዮን እዩ። ደገፍ ኣየድልዮን እዩ። ምርሕነት ኣየድልዮን እዩ። ንሱ እኹልን ተረፍን እዩ። ፍጹም እዩ ድማ። ተተወኪልካዮ ፍጹም ክገብረካ ይኽእል እዩ። እንድዒ እንዳበልካ፣ ደኾን እንዳበልካ ክትከይድ ደይኮነ ዝገብረካሲ፣ ምሉእ ኮንካ ክትከይድ ዝገብር እዩ። የሱስ ክርስቶስ ጎይታ እዩ። ብቑዕ ኮንካ ክትከይድ ዝገብር እዩ። የሱስ ክርስቶስ ጎይታ እዩ። ስለዚ ድማ ጎይታ የሱስ ክርስቶስ ማእከላይ ዝኾነልና፣ ማእከላይ ኮይኑ ኸዓ ስሌና ይልምን ኣሎ ይብለና፣ ይጽልይ ኣሎ ይብለና። ክብሪ ንኣምላኽ ይኹን። ስለዚ ማእከላይ ኣለና፣ ንሱ ኸዓ ኢየሱስ ይበሃል። ስም እግዚኣብሔር ይባረኽ። እቲ ቀንዲ ነጥቢ ድማ ሳልሳይ ከዓኒ መስዋእቲ የቕርብ። ክብሪ ንኣምላኽ ይኹን። ሳልሳይ ነጥቢ ድማ መስዋእቲ የቕርብ። ሊቀ ካህን እንታይ እዩ ዝገብር? መስዋእቲ የቕርብ። ብፍላይ ፍሉይ ዝገብሮ መስዋእቲ የቕርብ ክብል ከለኹ፣ እቲኦም እውን ካህናት እውን መስዋእቲ የቕርቡ እንድዮም። ናይዚ ሊቀ ካህን መስዋእቲ ግን ፍሉይ እዩ። ኢየሱስ ክርስቶስ ጎይታ እዩ። ዕብራውያን 7:27። ቅድሚኣ ግን ዕብራውያን 8:3 ክነንብባ ብሓንሳብ ወላ ክንብበን። ዕብራውያን 8:3። 8:3። ሊቀ ካህናት ዘበለ መባእን መስዋእትን ከቕርብ ይሽየም እዩ እሞ፣ ስለዚ ነዚ እውን ገለ ዘቕርቦ ክህልዎ ብግዲ እዩ ይብለና። ማለት ብዛዕባ ጎይታ የሱስ ክርስቶስ እዩ ማለት እዩ። ሊቀ ካህናት ዘበለ፣ ሊቀ ካህን እንድሕር ዳ ኮይኑ መስዋእቲ ከቕርብ ይሽየም ኢልዎ። እቲ ዝተሸሞ ምኽንያት ሲ፣ እቲ ዝተሸሞ ምኽንያት መስዋእቲ ምእንቲ ከቕርብ ኢልና። መስዋእቲ ምእንቲ ከቕርብ። ሊቀ ካህን ዝኾነስ፣ በቃ ኣብዚ ነለ፣ ዝተሸሞ ኢልና፣ መስዋእቲ ምእንቲ ከቕርብ ኢልና። ስለዚ እዚ ድማ ኢልና ማለት የሱስ ክርስቶስ፣ ብዛዕባ የሱስ ይዛረብ ዘሎ። እዚ ድማ ናይ ግድን ከኣድልይዎ። ምኽንያቱ ሊቀ ካህን እንተ ደኣ ኮይኑ ሓደ ካብቲ ክኸውን ዘለዎ ብፍላይ ፍሉይ ዝኾነ ናይ ሊቀ ካህን እተሸመሉ ምኽንያት እንታይ እዩ እንተ ደኣ ኢልና፣ እዚ ኩሉ እኮ ከሎ ክንሱ፣ ነገር ግን ሓደ ፍልይ ዝበለ ነገር ድማ ኣለዎ። እዚ ከዓኒ ፍሉይ ዝኾነ መስዋእቲ ኣብ ዓመት ሓደ ግዜ ይስውእ እሞ ምስ ሰውአ ናብቲ ኣቕርንቲ፣ ናብቲ መንበር ኣሎ ብዙሕ ነገራት ይነጽጎ። ከምቲ ስርዓት ክኸውን ዘለዎ ይስውኦ። ስሊኡ ድማ ይንሳሕን ክገብሮ ደሎ ብዙሕ ስርዓታት ፈጺሙ በቃ ብቑዕ ክገብሮ ድኽእል። ምስ ኣተወሲ መጎስ ረኺቡ፣ መልሲ ጸሎት ረኺቡ ክወፅእ ዘኽእሎ የሱስ ክርስቶስ ጎይታ እዩ። ብሰላም ክወፅእ ዘኽእሎ መጎስን ምሕረትን ረድኤትን ደገፍን ጽቡቕ ዝኾነ ብስራት ስለ ሰባት፣ ስለቲ ህዝቢ ዝጽበዮ ዘሎ ንዓመታት ዝኸውን ጽቡቕ ዝኾነ ብስራት ሒዙሎም ክወፅእ ክኽእል ምእንቲ ብዝተኻእለ መጠን ክሳዕ እቲ ክገብሮ ዝኽእል ከምቲ ስርዓት ገይሩ እዩ ክኣቱ ዘለዎ። ቃጭል ቃጭሉ ሒዙ ኩሉ ነገር ክገብሮ ዘለዎ ብስርዓት እዩ ዝኣቱ። ምኽንያቱ ኣምላኽ ቅዱስ ስለ ዝኾነ ብዘይ ቅድስና ከዓ ሓደ ኣብ ቅድሚኡ ክቐርብ ዝኽእል የለን። እግዚኣብሔር ቅዱስ እዩ። እግዚኣብሔር ቅዱስ ስለ ዝኾነ ናብኡ ክመጽእ ዝደሊ ኸ እንታይ ክኸውን ይግብኦ? ቅዱስ ክኸውን ይግብኦ። ክቕደስ ይግብኦ። እግዚኣብሔር ቅዱስ እዩ። ከምቲ ሰማይ ኣቦኹም ፍጹም ዝኾነ ንስኻትኩም እንታይ ኩኑ እዩ ዝብለና? ፍጹማት ኩኑ። ስለዚ እግዚኣብሔር ብሓጢኣት ገለመለ ከምዚ ኣይጻወትን እዩ ኣምላኽ። የሱስ ኢብን ኣብ መስቀል እንታይ ኢሉ? "ኣምላኸይ፣ ኣምላኸይ፣ ንምንታይ ሓደካኒ?" ኢሉ። ሓጢኣትና ምስ ተሰከመ፣ በደልናን ክፍኣትናን ርስሓትናን ናይ ብዘሎ ዓለም ናይ ኩላህና ምስ ተሸከመ፣ ኣቦ ምስ ሓጢኣት ርክብ ዝበሃል ስለ ዘይብሉ፣ ኣክንዳና ሓጢኣት ኮነ ይብለና መጽሓፍ ቅዱስ። ኣክንዳና መርገም ኮነ ይብለና መጽሓፍ ቅዱስ። መርገምናን ሓጢኣትናን ኩሉ ኣብ መስቀል ምስ ተሸከመ፣ ኣምላኽ ከዓኒ ኣቦ ምስ ሓጢኣት ዝበሃል ርክብ ስለ ዘይብሉ፣ ስለዚ እዩ ድማ ገጹ ኸዊሉሉ ማለት እዩ። የሱስ ክርስቶስ ጎይታ እዩ። ኣምላኽ ኣቦ ምስ ሓጢኣት ዝበሃል ምትሕሓዝ የብሉን። ብሓጢኣት ኣይጻወትን እዩ። የሱስ ክርስቶስ ጎይታ እዩ። ስለዚ ክገብርዎ ዝግብኦም ኩሉ ንምንጻህ ተባሂሉ ዝተሰርዐ ስርዓታትን ሕግታትን ነይሩ። ኩሉ እቲ ሕግታት፣ ኩሉ እቲ ስርዓታት ከምቲ ክኸውን ዝግብኦ፣ ኢቭን ክዳኖም ድዮም፣ ኣካላቶም ድዮም ተሓጺቦምን ተነሲሖምን፣ ነቲ ደም ከምቲ ክኸውን ዝግብኦ፣ እቲ ዝንጸግ ነጺጉ፣ እቲ ክስዋእ ዘለዎ ሰዊኡ፣ እቲ ክሕርር ዘለዎ ሕሪሩ፣ እቲ ደም ድማ ኣብቲ ክሕዞ ዘለዎ ጭሖለ ድዩ ድብሎ ሓቂ መጽሓፍ ቅዱስና ሒዙ ይቐርብ። የሱስ ክርስቶስ ጎይታ እዩ። ኣብቲ እቲ ደም ቅድሚኡ እንዳሰደደ፣ በቲ ደም ክሽፈን ምእንቲ፣ በቲ ደም መጎስ ክረክብ ምእንቲ፣ በቃ ነቲ ደም ቅድሚኡ እንዳሕለፈ፣ ናብቲ ታቦት ዘለዎ ውሽጢ ኣቢሉ ናብቲ ክብሪ እግዚኣብሔር ይኣቱ። ኣብኡ ድማ ይጽልይ እሞ ምስ እግዚኣብሔር ይልምን፣ ይሓትት፣ ይዓጥን። ብዙሕ ዕጣን እንዳገበረ ኣብኡ ይልምን፣ ይሓትት ኣብ ቅድሚ እግዚኣብሔር። እግዚኣብሔር ድማ ጥዑም ዝኾነ ብስራት ይህቦ እሞ ምሕረትን ረድኤትን መጎስን ስለቲ ህዝቢን ንዓመታት ዝኸውን ሒዙ ይወፅእ። የሱስ ክርስቶስ ጎይታ እዩ። ምስዚ ኩሉ ግን ብብዙሕ ፍርሃትን ምንብድባድን እዩ ዝኣቱ። ምናልባት ገለ እንድሕር ዳ ጸኒሕዎ ኮይኑ፣ ኣብኡ ክተርፍ እውን ይኽእል እዩ ማለት እዩ። ምክንያቱ እግዚኣብሔር ቅዱስ እዩ። የሱስ ክርስቶስ ጎይታ እዩ። ገመድ ኣሎ፣ ብገመዳት ገይሮም ሰሓሒቦም ኣውፅዎ። ቃጭል ቃጭሉ ገይሩ እዩ ዝኣቱ። ክዓጥን ከሎ ጭልጭል እንዳበለ እዩ ዝዓጥን ማለት እዩ። ስለዚ ኣሎ ማለት እዩ፣ ብደገ ሰምዕዎ ኣለዉ። እንድሕር ዳ ጭልጭል ምባል ኣብቂዑ ግን፣ ወዲቑ እዩ ማለት እዩ። ብገመድ ገይሮም ይስሕብዎ ማለት እዩ። እምበር ክኣትዉ እውን ኣይክእሉን እዮም። ብለና መጽሓፍ ቅዱስ ታቦት ኣምላኽሲ ርእዮሞ ሓደ ግዜ ከም ብንእሽተይ ምስ ረኣይዎስ ሚእትን ገለ እንደኾኑ ብሓንሳብ ሞቱ ይብለና። ነቲ ሱቕ ኢልካ ሃንደፍ ኢልካ ዝኽየድ ነገር ኣይኮነን ክብሪ ኣምላኽ። የሱስ ክርስቶስ ጎይታ እዩ። ክብሪ ኣምላኽ ሱቕ ኢልካ ሃንደፍ ኢልካ ዝኽየድ ደይኮነሲ ንዕኡ መሲልካ ተቐዲስካ ነጺህካ ስም እግዚኣብሔር ይባረኽ። ህይወትካ ክዳንኩም እንዳኣርነብኩም ለና መጽሓፍ ቅዱስ። ክዳንካ እንዳኣርነብካ ዝኽየድ ህይወት እዩ ክርስትና። ስም እግዚኣብሔር ይባረኽ። ስለዚ ሊቀ ካህን ከምዚ ገይሩ ይኸይድ እሞ የሱስ ክርስቶስ ከዓ ነዚ ከም ዘለዎ ፈጺምልና። የሱስ ክርስቶስ ጎይታ እዩ። ከም ዘለዎ ፈጺምልና። ስም እግዚኣብሔር ይባረኽ። ብዘይ ምፍሳስ ደም ይቕሬታ ኣይከውንን ይብለና። የሱስ ክርስቶስ ድማ ደሙ ኣፍሲሱ። ንሳቶም ደም ድቤላታትን ኣራውሕን እዮም ሰውዮም። ንሱ ግን ደም ድቤላታትን ኣራውሕን ደይኮነስ ደም ገዛእ ርእሱ። የሱስ ክርስቶስ ጎይታ እዩ። ደም ገዛእ ርእሱ። ምኽንያቱ ካብ ገዛእ ርእሱ ዝበልጽ ዝነጽህ ዓይነት ደም ስለ ዘይተረኽበ፣ ምሉእ ዝኾነ ዘለዓለማዊ ዝኾነ ምንጻህ ክህበና እንተ ደኣ ኮይኑ፣ እቲ ዘለዓለማዊ ዝኾነ ንጹህ ደሙ ከቕርበልና ነይርዎ። ስለዚ ደም ገዛእ ርእሱ ብምቕራብ፣ መስዋእቲ ገዛእ ርእሱ ብምቕራብ፣ የሱስ ክርስቶስ ጎይታ እዩ። መጽሓፍ ቅዱስ ይብለና፣ ዮሃንስ ክዛረብ ከሎ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢልዎ። የሱስ ክርስቶስ ጎይታ እዩ። ሓጢኣት ዓለም ዘርሕቕ፣ ሓጢኣት ዓለም ዘርሕቕ ገንሸል ኣምላኽ የሱስ ክርስቶስ ጎይታ እዩ። ገንሸል ኮይኑ ኣክንዳና ንሱ ባዕሉ ገንሸል ደይኮነ ሰዊእልናስ፣ ንሱ ባዕሉ ገንሸል ኮይኑ ተሰዊእልና። ንሳቶም ገንሸል እዮም ዝስውኡ፣ ንሱ ግን ገንሸል ደይኮነ ሰዊእልና፣ ንገዛ ርእሱ ገንሸል ብምግባር ሰዊእልና ርእሱ። የሱስ ክርስቶስ ጎይታ እዩ። ደም ድቤላታትን ኣራውሕን ከምቲ ናቶም ዘይኮነስ፣ ደም ገዛእ ርእሱ። የሱስ ክርስቶስ ጎይታ እዩ። ናብታ ምድራዊት ዝኾነት መቕደስ ዘይኮነስ፣ ንሱ ናብ ምንታይ ኣትዩልና? ናብታ ሰማያዊት ዝኾነት መቕደስ። ኢየሱስ ክርስቶስ ጎይታ እዩ። ናብታ ሰማያዊት፣ ብሰማያት ዝሓለፈ ኢልና፣ ማለት ናብ ሰማይ ዝኣተወ፣ ናብታ ሰማያዊት ዝኣተወ የሱስ ክርስቶስ ጎይታ እዩ። ዓብዪ ሊቀ ካህን የሱስ ኣሎና። ክብሪ ንኣምላኽ ይኹን። ስለዚ ምእማንና እንታይ ንግበር ይብለና? ነጽንዕ። ምእማንና ነጽንዕ። እዚ ኣጽኒዕካ ክተሓዝ ዘለዎ እዩ። የሱስ ክርስቶስ ጎይታ እዩ። እዚ ብወላ ሓደ ኣይትረኽቦን ኢኻ። እዚ ሊቀ ካህን እዚ ብወላ ሓደ ኣይትረኽቦን ኢኻ። ተረኺብካዮ ካብ ወርቂ ይበልጽ። ኣጽኒዕካ ሓዞ። ስም እግዚኣብሔር ይባረኽ። ምስ ረኸብካዮ ኣጽኒዕካ ሓዞ። ሰማያት ዝኣተወ ክንደይ ካህናት፣ ክንደይ ሊቀ ካህናት ነይሮም። ኩላቶም ብሞት መወዳእታ ይግበረሎም ነይሩ። ይሞቱ፣ ሓደ ይትክኦ፣ ሓደ ይትክኦ። ሙሉእ ዝኾነ ምንጻህን ፍጻመን ከምጽኡ ግን ኣይከኣሉን። ምክንያቱ ሰባት እዮም። ሰብ ተኾይኑ ሊቀ ካህንካ ሰብ ሰብ እዩ። ሙሉእ ክገብረልካ ኣይክእልን እዩ፣ ሙሉእ ስለ ዘይኮነ ንሱ። ሙሉእ ዝኾነ ግን ሓደ የሱስ ኣሎና፣ ንዓና ኸዓ ሙሉኣት ክገብረና ዝኽእል። ስም እግዚኣብሔር ይባረኽ። ትምክሕትና ዝኾነ፣ ኩርዓትና ዝኾነ፣ ሓበንና ዝኾነ የሱስ ወዲ ኣምላኽ ኣሎና። እስኪ ነዚ የሱስ፣ ሃሌሉያ። ስም እግዚኣብሔር ይባረኽ። ስለዚ ራእይ ዮሃንስ እንታይ ኢልና? ተሓሪዱ ከም ዝነበረ ዝመስል ገንሸል ኢልዎ። በቃ ተሓሪዱ ከም ዝነበረ ዝመስል ገንሸል፣ በቃ የሱስ ክርስቶስ ጎይታ እዩ። ምኽንያቱ ንሱ ገዛእ ርእሱ እዩ ሰዊኡ። ገንሸል ኮነ ንሱ። ኣብ ኢሳያስ ክዛረብ ከሎ እውን በቃ ከምቲ ናብ ማሕረዲ ትኽብከብ ገንሸል ኣፉ እንታይ ገበረ ንብለና? ኣይከፈተ ንብለና። የሱስ ገንሸል እዩ ኮይኑልካ። ብራዘር በሉ ነቲ ጎንኹም ዘሎ። የሱስ ገንሸል እዩ ኮይኑልካ። ፈሊጥካ ኣለኻ እስኪ በልዎ። ፈሊጥካ ኣለኻ፣ ገንሸል እዩ ኮይኑልካ እኮ የሱስ በልዎ። ረቢ ሓወይ፣ ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ የሱስ ገንሸል እዩ ኮይኑልና። በጊዕ ኣፉ ኣይከፈተን ይብለና። ክብሪ ንኣምላኽ ይኹን። እሳቶም ካሊኦም፣ ምክንያቱ ንሳቶም ሙሉኣት ኣይኮኑን። ሰብ ሙሉእ ኣይኮነን፣ ሙሉእ ክገብረካ ኣይክእልን እዩ። ሰብ ሊቀ ካህንካ ተጌርካዮ፣ ሰብ ተሸምካዮ፣ ሰብ ሙሉእ ኣይኮነን። ኣብ የሱስ ተተደጊፍካ፣ ናብኡ ጠምቱ ዝተባህለልና የሱስ ኣለና። ክብሪ ንኣምላኽ ይኹን። ናብኡ ተጠሚትካ፣ ንሱ እንተ ደኣ ኮይኑ ሊቀ ካህንካ ግን ሙሉእ ንሱ ጥራሕ እዩ ሙሉእ ክገብረካ ዝኽእል። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ስለዚ እዩ በቃ ኣቦ ነቲ ሓደ ወዱ ሙሉእ ዝኾነ በቃ ከምዚ ፍርቂ ፍርቂ ጸሊእዎ ኣቦ። ፍርቂ ፍርቂ ዓይነት ይወፅእ። ስለዚ ሙሉኣት ክገብሮም ኢሉ። ስለዚ ነቲ ሙሉእ ዝኾነ ሓደ ወዱ ሰዲድልና። ብኡ ገይሩ ኸ እንታይ ገይርና? ሙሉኣት ገይርና። የሱስ ክርስቶስ ጎይታ እዩ። ምክንያቱ ሙሉኣት ክገብረና ዝኽእል ንሱ ጥራሕ እዩ። ፍጹማት ክገብረና ዝኽእል፣ ጻድቃናት ክገብረና ዝኽእል፣ ምኽንያት ንምልኣት ክኾነና ዝኽእል ኢየሱስ ጥራሕ እዩ። ክብሪ ንኣምላኽ ይኹን። ካልእ ወላ ምድሪ ተገልበጥካ፣ ወላ ኮለል ተበልካ፣ ወላ ዝበልካ እንተበልካ ኣይትረክብን ኢኻ። ሓደ ንሱ እዩ እንድሕር ዳ ኢልና፣ ሓደ ንሱ እዩ። ኣይትግልብጣ፣ ወላ ሓንቲ ክትገብር ኣይትኽእልን ኢኻ። የሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስና እዚ ብንጹር ይዛረበና። ራብዓይ ናይ መወዳእታ ነጥቢ፣ ናይ የሱስ ሊቀ ክህንነት ብሉጽ ዝኾነ ኣገልግሎት እዩ። ስም እግዚኣብሔር ይባረኽ። ብሉጽ ዝኾነ፣ ከምኡ ኢለ ኣለኹ፣ እቲ ንኣሳ ርእስታት ዝህቦ ዘለኹ፣ ብሉጽ ዝኾነ ኣገልግሎት እዩ። ዕብራውያን 8:6፣ ዕብራውያን 8:6። ሃሌሉያ። ሕጂ ግና ንሱ ማእከላይ ኣብ ትሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንድዚ ዝበለጸ ኣገልግሎት ረኸበ ይብለና። እዚ ሊቀ ክህንነት ናይ የሱስ ብሉጽ ዝኾነ ኣገልግሎት እዩ። ብሉጽ ዝኾነ ኣገልግሎት ከምቲ ናይዞም ኣብዚ ምድሪ እዚ ዝነበሩ ደቂ ሰባት ሊቀ ካህናት ከም ናቶም ኣይኮነን። ብሉጽ ዝኾነ፣ ፍሉይ ዝኾነ፣ ዓብይ፣ ፈጺሙ ኧረ ዘይወዳደሮ ደይመሳሰሎ እዩ። ኣብዚ ብንጹር መጽሓፍ ቅዱስና ይዛረበና። ደጊመ ከንብቦ፣ 8:6። ሕጂ ግና ንሱ ማእከላይ ኣብ እትሓይሽ ተስፋ ተሰረተ፣ ዝሓይሽ ዝበልጽ ኪዳን እውን ከም ዝኾነ ክሳዕ ክንድዚ ዝበልጽ ኣገልግሎት ረኸበ ይብለና። እቲ ኣገልግሎቱስ ኣዝዩ ብሉጽ ዝኾነ ዝሓይሽ ኪዳን፣ ዝበልጽ ኪዳን ዘለዎ፣ ዝሓይሽ መሰረት ዘለዎ። ክብሪ ንኣምላኽ ይኹን። ዝሓይሽ መሰረት ዘለዎ፣ ዝሓይሽ ኪዳን ዘለዎ ብሉጽ ዝኾነ ኣገልግሎት እዩ ናይ የሱስ ኣገልግሎት። ክብሪ ንኣምላኽ ይኹን። እዚ ዘገልገሎ ኣገልግሎት ሲ ዝመሳሰሎን ዝወዳደሮን ወላ ሓደ የለን። ከምዚ ናይዞም ምድሪ ዝነበሩ ካህናት ከም ናቶም ኣይኮነን። የሱስ ክርስቶስ ጎይታ እዩ። 7:11፣ 7:11 ድማ ንዕብራውያን፣ እምበኣርስኸ ብቤተ ክህነት ሌዋውያን ፍጻመ እንተዝርከብሲ እቲ ህዝቢ ብኡ ሕጊ ተሓጊጉሉ ነይሩ እዩ እሞ ከም መዓርግ ኣሮን ዘይበሃል ካልእ ካህን ከም መዓርግ መልከ ጻድቅ ዝኾነ ክትንስእ ደኣ ንምንታይ መድለየ ነይሩ ኢልና። ስለዚ ንሳቶም ፍጻሜ ሂቦም ነይሮም እንተዝነብሩ፣ ፍጻሜ ሂቦም ነይሮም እንተዝኾኑ፣ ብኦም ፍጻሜ ተገይሩ ነይሩ እንተዝኸውን ሲ ካልእ ከም መዓርግ መልከ ጻድቅ ዝበለ ካልእ ሊቀ ካህን ሲ ኣይመድለየን ነይሩ። ነገር ግን ንሳቶም ፍጻሜ ከምጽኡ ኣይተኻእሎምን። ፍጻሜ ከምጽኡ ኣይተኻእሎምን ማለት ፍጹማት ክገብሩና ኣይከኣሉን እቶም ሊቀ ካህናት ዝነበሩ፣ ምኽንያቱ ድኻም ዝጠበቖም ስለ ዝነበሩ። የሱስ ክርስቶስ ጎይታ እዩ። እዚ ሊቀ ካህን እዚ ግን የሱስ ክርስቶስ ጎይታ እዩ። ንዓና ሙሉእ ፍጹማት ክገብረና ዝኽእል፣ ንሳቶም ፍጹማት ክገብሩ ይክእሉን እዮም፣ ንሱ ግን ፍጹም ክገብር ዝኽእል የሱስ ወዲ ኣምላኽ እዩ። ስም እግዚኣብሔር ይባረኽ። ንምንታይ እዩ እስኪ ገለ ካብዚ ፍልልያት ዝረኸብኩ ሓደ ሸውዓተ ነጥቢ ኣብዚ ረኺበ እሞ ጥርጃስ ከንብበን ጥራሕ በዛ ሓሳብ ሽዑ ክውድእ እየ። እንታይ እቲ ፍልልይ መስለኩም? ገለ ነጥብታት። ንሳቶም እንታይ ይገብሩ ነይሮም መስለኩም? ኩሉ ግዜ ብዙሕ ግዜ ምስዋእ የድልዮም ነይሩ። እቲ ፍልልዩ ምስ ናይ የሱስ ክርስቶስ ሊቀ ክህንነትን ናይ በዓል ኣሮንን ዝነበረ ናይ ብሉይ ኪዳን ዝነበረ ሊቀ ክህንነትን፣ ንሳቶም እንታይ እዮም ዝገብሩ ነይሮም? ዓመት ዓመት ክስውኡ የድልዮም ነይሩ። ዓመት ዓመት ይስውኡ። ዓመት ዓመት ጥራሕ ዘይኮነ ከማን ዓመት ዓመት እቲ ስለ ህዝቢ ዝቐርብ እዩ። ከም መጠን ሓጢኣት ዝገበርዎ ደይሊ እውን የቕርቡ ነይሮም ማለት እዩ። ኩሉ ሳዕ ክስውኡ የድልዮም ነይሩ። ምኽንያቱ ፍጹማት ክገብሮም ዝኽእል መስዋእቲ ስለ ዘይነበረ፣ እቲ ዝስውእዎ ዝነበሩ ኩሉ ሳዕ ክሲ ስለ ዝነበሮም፣ ኣብ ሕልናኦም ፍጻሜ ስለ ዘይነበሮም፣ እንታይ ክገብሩ የድልዮም ነይሩ መስለኩም? ኩሉ ሳዕ ክስውኡ የድልዮም ነይሩ። የሱስ ግና ኩሉ ሳዕ ዘይኮነ ሓንሳብን ንሓዋሩን፣ የሱስ ክርስቶስ ጎይታ እዩ። ሓንሳብን ንሓዋሩን መስዋእቲ ሰዊኡ። የሱስ ክርስቶስ ጎይታ እዩ። ካልእ እውን እሳቶም ደም ድቤላታትን ኣራውሕን ክስውኡ ኣድልይዎም፣ ከምዚ ዝበልናዮ። ንሱ ግን ድቤላታትን ኣራውሕን ደይኮነ ወይ እንስሳታት ደይኮነ ክስውኡ ኣድልይዎ። የሱስ ክርስቶስ ጎይታ እዩ። ገዛእ ርእሱ መስዋእቲ ገይሩ ኣቕሪቡ። ክብሪ ንኣምላኽ ይኹን። ንሳቶም ብደም ድቤላታትን ኣራውሕን መጎስ ረኺቦም፣ ትብዓት ረኺቦም ናብቲ ክብሪ ኣምላኽ ይኣትዉ ነይሮም። ንሱ ግን ብደም ካልእ ደይኮነስ ብደም ገዛእ ርእሱ። የሱስ ክርስቶስ ጎይታ እዩ። ንሳቶም ናብታ ምድራዊት ዝኾነት ድንካን፣ ንሱ ግን ናበይ ኣትዩልና? ናብታ ሰማያዊት ዝኾነት መቕደስ ኣትዩልና። የሱስ ክርስቶስ ጎይታ እዩ። ንሳቶም ብዛዕባ ገዛእ ርእሶም እንታይ የድልይዎም መስለኩም? ብዛዕባ ገዛእ ርእሶም መስዋእቲ የድልይዎም። ክስውኡ ከለውስ ብዛዕባ ህዝቢ ጥራሕ ዘይኮኑ ዝስውኡ፣ ብዛዕባ ርእሶምን፣ ምኽንያቱ ድኻም ዝጠበቖም እዮም። ድኻም ዝጠበቖም ስለ ዝኾኑ ስለ ርእሶም የድልዮም እዩ፣ ስለ ህዝቡ ኸዓ የድልዮም። ንሱ ግን ስም እግዚኣብሔር ይባረኽ፣ ስለ ርእሱ ዘይኮነስ ስለ ህዝቢ ደኣ መስዋእቲ ከቕርብ ኣትዩ። ምኽንያቱ ንሱ ሙሉእን ፍጹምን ስለ ዝኾነ፣ ኣበርን መንቅብን ደይብሉ ስለ ዝኾነ፣ ስሌና ሓጢኣት ዝለበሰ ደኣ እምበር ንሱ ገለ የብሉን። ክብሪ ንኣምላኽ ይኹን። ንሳቶም ደረት ኣለዎም ማለት ይቀባበሉ እዮም። ደረት ኣለዎም፣ ክሳዕ ዝሞቱ እዮም። ክሳዕ ዝሞቱ የገልግል። ድሕሪ ሓደ ይትካእ፣ ድሕሪ ሓደ ይትካእ፣ ድሕሪ ሓደ ይትካእ። በቃ እንዳተተኻኽኡ ብዙሓት ሊቀ ካህናት እዮም። የሱስ ክርስቶስ ጎይታ እዩ። ንሱ ግን ድትክኦ ኣየድልዮን እዩ። የሱስ ክርስቶስ ጎይታ እዩ። መጽሓፍ ቅዱስ እንታይ ይብለና? ንስኻ ንዘለኣለም ሊቀ ካህን ኢኻ ኢሉ። ንዘለኣለም ሊቀ ካህን ኢሉ። ዘለኣለማዊ ዝኾነ ሊቀ ካህን ኢየሱስ እዩ። ክብሪ ንኣምላኽ ይኹን። መተካእታ ዘይብሉ። ንሳቶም ይሞቱ ስለ ዝኾኑ፣ ይሓሙን ይጸሙን ብዙሕ ነገራት ይኾኑ ስለ ዝኾኑ፣ ዝትክኦም የድልዩ፣ ዘብርዮም የድልዩ። ከምዚ ነገራት እንዳተተኻኽኡ ይኸዱ። ከም ሰብ እውን ደረት ስለ ዘለዎም ክሳዕ እታ ዝሞቱ። የሱስ ክርስቶስ ግን ኣይመውት፣ ኣይሓምም፣ ኣይጸምም። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። ዘለዓለማዊ። ስለዚ ንስኻ እንታይ ኢልዎ? ንዘለዓለም ሊቀ ካህን ኢኻ ኢልዎ። የሱስ ንዘለዓለም እንታይና እዩ? ሊቀ ካህንና እዩ። ክብሪ ንኣምላኽ ይኹን። ስለዚ ምትካእ ኣይደልን ኢየሱስ። ነቲ ብጎንኹም ዘሎ ምትካእ ኣየድልዮን ኢየሱስ በሎ። ንዓመታ የሱስ ሊቀ ካህንካ እዩ በሎ። ድሕሪኡ እውን ከምኡ እዩ በሎ። ንዘለዓለም እሱ እዩ የሱስ ሊቀ ካህንና። ስም እግዚኣብሔር ይባረኽ። ካብ ዘለናዮ ተሲና ንጎይታ ክብሪ ክንህብ ኢና። ሃሌሉያ። ኣሜን፣ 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 ኣሜን። ተባረኽ የሱስ። ሃሌሉያ። ተመስገን የሱስ። ሃሌሉያ። ዋው፣ ሃሌሉያ። የሱስ ተባረኽ። ኦ ኢየሱስ፣ ሃሌሉያ። ዝመስለካ ዘየለ፣ ሃሌሉያ። ዝወዳደረካ ዘየለ፣ ሃሌሉያ። ዝመስለካ ዘየለ፣ ዝወዳደረካ ዘየለ፣ ዘለዓለማዊ፣ ሃሌሉያ። ኣይትደክም፣ ኣይትሓምም፣ ኣይትመውት፣ ሃሌሉያ። ፍሉይ ጎይታ፣ ስምካ ይባረኽ። ንስኻ ናተይ ስለ ዝኾንካ ባርኸካ ኣለኹ ንበሎ፣ ሃሌሉያ። ንሱ ገርመኩም ድኻም ሰባት ይርድኦ እዩ። ንሱ ጸገም ሰባት ይርድኦ እዩ። ሃሌሉያ። ንሱ ተሰቂዩ እሞ ይብለና፣ ነቶም ዝስቀዩ ድማ ክረድኦም ይከኣሎ እዩ ይብለና። ሃሌሉያ። ይከኣሎ እዩ። ሃሌሉያ። ንሳቶም እቶም ሊቀ ካህናት ናይ ብሉይ ኪዳን ዝነበሩ ክትነግሮም የድልየካ እዩ። ከምዚ እዩ ሽግረይ፣ ከምዚ እዩ ጸገመይ፣ ከምዚ እዩ በቃ ክርድኡልካ በቃ ይብሉ። እቲ ክርድኡልካ ዘለዎም እቲ ፔይን ናይ ልብኻ ውሽጥኻ ኣትዮም ከምቲ ንዓኻ ዝስምዓካ ከምኡ ቴስት ትራይ ክገብርዎ፣ ቴስት ክገብርዎ ኣይክእሉን እዮም። ንሱ ግን ከምዚ ኸማና ብኹሉ ተፈተነ፣ ከምዚ ኸማና እተሰቀየ ስለ ዝኾነ ነቶም ዝስቀዩ ክረድኦም ይከኣሎ እዩ ኢልና። ሃሌሉያ። ንሱ ውሽጥኻ ይርዳእ። እዚ ሊቀ ካህን እዚ ፍሉይ እዩ። ሃሌሉያ። ንሱ ውሽጥኻ ይርዳእ። ንሱ ጸገምካ ይርዳእ። ንሱ ፈተናኻ ይርዳእ። ንሱ ትሓልፎ ዘለኻ ይርዳእ። ሃሌሉያ። ዋው። የስ። እስከ ኣእዳውና ነልዕለሉ ነዚ ጎይታ፣ ነዚ ሊቀ ካህነይ ኣለኒ፣ ናይ ልበይ ዝርዳእ ሊቀ ካህን ኣለኒ። ሃሌሉያ። ጸገመይ ጸገሙ ዝኾነ፣ ሽግረይ ሽግሩ ዝኾነ፣ ወጽዓይ ወጽዑ ዝኾነ፣ ፈተናይ ፈተንኡ ዝኾነ፣ ጸበባይ ጸበብኡ ዝኾነ ዓብዪ ሊቀ ካህን፣ ክድንግጽ ዝከኣሎ፣ ክድንግጽ ዝከኣሎ። ገርመኩም ከም ሰብ ደንጊጹ ኢልካ ዝኸይድ ኣይኮነን። መሽክና ኢልካ ዝኸይድ ኣይኮነን። ጣልቃ ዝኣቱ፣ ጣልቃ ዝኣቱ፣ ኣብ ማእከል ኣትዩ ነገርካ ዝልውጥ፣ ነገርካ ዝቕይር፣ ንምስክር ንተኣምር ዝገብር ልዑል ዓብዪ ሊቀ ካህን ኢየሱስ። ሃሌሉያ። እስከ ኣእዳውና ነልዕለሉ ነዚ ሊቀ ካህንና። ሃሌሉያ። ኣሎኒ ሊቀ ካህን እስኪ ንበል። ትርጉሙ ሊቀ ካህን ይረዳኣና ሎማዓንቲ ኣሕዋተይ። ኣሎኒ። ሃሌሉያ። ጸገመይ ዝርዳእ ኣሎ፣ ሽግረይ ዝርዳእ ኣሎ፣ ብዝሓልፎ ዝርዳእ ኣሎ። ሃሌሉያ። ብዝኣትዎ ዝርዳእ፣ ብዝወጾ ዝርዳእ፣ ብኹሉ ዝርዳእ ኣለኒ። ኣሎኒ። እስኪ ኣእዳውና ነልዕለሉ። እስኪ ናቱ ምምራኽና እዩ፣ ፍቓደኛታት ምዃንና እዩ። ፍቓደኛታት ምዃንናን ምምራኽናን ምልክትና እዩ። እስኪ ኣእዳውና ነልዕለሉ። ሃሌሉያ። ኣእዳውና ነልዕለሉ። ሃሌሉያ። ብዘይክኡ ዝድንግጽ የብልናን። ብዘይክኡ ዝሓሊ የብልናን። ብዘይክኡ ዝረድእ የብልናን። ብዘይክኡ ዝድግፍ የብልናን። ብዘይክኡ ምርኩስ ዝኸውን የብልናን። ብዘይክኡ ተስፋ ንገብሮ የብልናን። ብዘይክኡ ንጽበዮ የብልናን። ብዘይክኡ የብልናን። ሃሌሉያ። ንሱ ኸኣ ምሉእ ስለ ዝኾነ ምሉኣት ክገብረና ይከኣሎ እዩ። ምሉኣት ክገብረና ይከኣሎ እዩ። ሃሌሉያ። ብመንፈስ ዲኻ? ብነፍሲ ዲኻ? ብስጋ ዲኻ? ምሉእ ክገብር ይከኣሎ እዩ። ሃሌሉያ። ብስጋ ተሰቅዩ ናይ ስጋ ፈልጦ ይርድኦ እዩ። ብመንፈስ ህያው እዩ። ናይ መንፈስ ፈልጦን ይርድኦን እዩ። የሱስ ኩሉ ፈልጦ እዩ። ኩሉ ርድኦ እዩ። መንፈሳዊ ድዩ? ነፍሳዊ ድዩ? ስጋዊ ድዩ? እፈልጦ እዩ። ምሉኣት ክገብረና ይከኣሎ እዩ። እስኪ ኣእዳውና ጥራሕ ነልዕለሉ ብሩኻት። እስኪ ፍቓደኛ እየ ምዃንና እዩ ምልክትና እዩ። ሃሌሉያ። በቃ ንሱ ሊቀ ካህን ኮይኑ እቲ ክገብሮ ዝግብኦ ኣብ ህይወትና ክገብሮ ምእንቲ ብህይወትና ክሓልፍ። ሃሌሉያ። ኣብ ዓመት ሓደ ግዜ ኣይንጽበን ኢና ብሩኻት፣ ከምቲ ናይ ብሉይ ኪዳን። ኣብ ዓመት ሓደ ግዜ ገለ ንዓመታ ገለ ተባሂሉ ንዓመታ ኣይኮነን ዝብለካ ጎይታ። ሓንሳብን ንሓዋሩን ፈጺምዎ እዩ። ሓንሳብን ንሓዋሩን ኣብ ዝደለኻዮ ሰዓት ጠበቕ ክብለልካ ይኽእል እዩ። ኣብ ዝደለኻዮ ሰዓት፣ ኣብ ዝደለኻዮ ደቂቕ፣ ኣብ ዝደለኻዮ ሰከንድ፣ ብዝደለኻዮ፣ ከም ዝደለኻዮ ክርከበልካ ይኽእል እዩ እዚ ሊቀ ካህን። ሃሌሉያ። ንሱ ኦረዲ ፈጺምዎ እዩ። ንሓንሳብን ንሓዋሩን ንዓመታ ፕሮሚስ ኣይኮነን ዝኣትወልካ። ናው፣ ሕጂ፣ ሕጂ። ሃሌሉያ። ሕጂ ዝብል እስኪ ሃሌሉያ። የሱስ ስምካ ይባረኽ። ሃሌሉያ። እስኪ ነልዕለሉ እስኪ ኣእዳውና። በቃ ክወስዶ ዘለዎ ክወስዶ እዩ ንሱ። ሃሌሉያ። ካባና ክውሰድ ዘለዎ ክወስዶ እዩ ንሱ። በቃ ኣቱም ኩልኹም እትጽዕሩ ኢልና ኣሎ። እትጽዕሩ ጾር ዝኸበደኩም መንፈሳዊ ድዩ ነፍሳዊ ድዩ ስጋዊ ናባይ ንዑ። ኣነ ሊቀ ካህን ክኾነልኩም እኽእል እየ፣ ከዕርፈኩም እኽእል እየ ኢልና እዩ። እስኪ ኣእዳውና ነልዕለሉ ፍቓደኛታት ምዃንና። ወላ ኣይንዛረቦ ጸገም የለን። ተኽኢልና ንጸሊ፣ ወላ ኣይንዛረብ፣ ኣእዳውና ጥራሕ ሽግርና ክንገልጸሉ ኣየድልየናን እዩ። ንሱ ፈልጦ እዩ። ንሱ ተሰቅዩ፣ ነቶም ዝስቀዩ ድማ ክድንግጸሎም ይከኣሎ እዩ። ሃሌሉያ። ይከኣሎ እዩ። እፈልጦ እዩ ፔይን ማለት። እፈልጦ እዩ፣ ሃሌሉያ፣ ቃንዛ ማለት። እፈልጦ እዩ ሽግር ማለት። እርድኦ እዩ። ክትነግሮ ከማን ኣየድልየካን። ኣእዳውኩም ኣልዕልሉ። ሃሌሉያ። ክውሰድ ዘለዎ ንሱ ክወስዶ እዩ። ክለዓል ዘለዎ ንሱ ከልዕሎ እዩ። ሃሌሉያ። ክቕንጠጥ ዘለዎ ንሱ ክቕንጥጦ እዩ። ሃሌሉያ። ክስበር ዘለዎ ንሱ ክሰብሮ እዩ። ሃሌሉያ። ክብተኽ ዘለዎ ንሱ ክበትኮ እዩ። ሃሌሉያ። ክወድቕ ዘለዎ ንሱ ከውድቖ እዩ። ሃሌሉያ። የሱስ ዓቢ ሊቀ ካህን። የስ። ክመልእ ዘለዎ ንሱ ክመልኦ እዩ። ክሕተም ዘለዎ ንሱ ክሓትሞ እዩ። ክህነጽ ዘለዎ ንሱ ክሃንጾ እዩ። ክድገፍ ዘለዎ ንሱ ክድግፎ እዩ። የስ። የሱስ። ኣጆኹም ኣይሰልቹና ኣእዳውና ምልዓል። ኣጆኹም። የስ። ፍቓደኛታት ምዃንና ምልክትና እዩ። ሃሌሉያ። ካልእ ኣይኮነን። ፍቓደኛታት ምዃንና ንዕኡ ምልክትና እዩ። ሃሌሉያ። የሱስ፣ ሃሌሉያ። ውሰዶ ኩሉ ክውሰድ ዘለዎ። ውሰዶ፣ ውሰዶ፣ የሱስ ውሰዶ። ክውሰድ ዘለዎ ንስኻ ውሰዶ የሱስ። ክመልእ ዘለዎ ንስኻ ምልኣዮ። ክህነጽ ዘለዎ ንስኻ ህነጾ። ክትከል ዘለዎ ንስኻ ትኸሎ። ብሰማያት ዝሓለፈ ዓቢ ሊቀ ካህን የሱስ ወዲ ኣምላኽ፣ እሙን ጎይታ፣ ክድንግጽ ዝከኣሎ፣ ከም ሰብ ዘይኮነ ጎይታ፣ ሕለፍ ብማእከልና ጎይታ ሎሚ። ሕለፍ ብማእከልና ጎይታ። ሕለፍ ብማእከልና ጎይታ። ሕለፍ ብማእከልና ጎይታ። ሕለፍ ብህይወትና ጎይታ። ሕለፍ፣ ሕለፍ ጎይታ ብህይወትና። ሕለፍ ብማእከልና ጎይታ። ሕለፍ ብማእከልና ጎይታ። ሕለፍ ብህይወትና ጎይታ። ይሕለፍ ጎይታ። ይሕለፍ፣ ይሕለፍ። ክውሰድ ዘለዎ ንስኻ ውሰዶ። ክስበር ዘለዎ ንስኻ ስበሮ። ክብተኽ ዘለዎ ንስኻ ብተኮ። ክቕንጠጥ ዘለዎ ንስኻ ቐንጥጦ። ክግፈፍ ዘለዎ ንስኻ ግፈፎ። ክውሰድ ዘለዎ ንስኻ ውሰዶ። ናይ ዕረፍቲ ጎይታ፣ ናይ ዕረፍቲ ኣምላኽ ኢየሱስ፣ ኢየሱስ። ናይ ዕረፍቲ ጎይታ፣ ናይ ዕረፍቲ ጎይታ፣ ናይ ዕረፍቲ ሊቀ ካህን። ሃሌሉያ። ንስኻ ኢኻ ሊቀ ካህንና፣ ሕለፍ ብህይወትና። የስ፣ ሕለፍ ብህይወትና። እቲ ሊቀ ካህን ብሩኻት ጾር ናይቲ ህዝቢ ተሰኪሙ እዩ። ሕቶ ናይቲ ህዝቢ ተሰኪሙ እዩ። በቃ ኣብ ቅድሚ ኣምላኽ ቀሪቡ ዝጽሊ፣ ዘማልድ፣ ንሱ ይስከመሎም፣ ንሱ ይወስደሎም፣ ንሱ ይስከሞ። ሎሚ ሊቀ ካህን ኣሎና። ኩሉ ዘይከብዶ፣ ዝኸበደና ዘይከብዶ፣ ዘጸገመና ዘይጽግሞ፣ ዘሸገረና ዘየሸግሮ ዓቢ ሊቀ ካህን የሱስ ኣሎና። ውሰዶ እስኪ ንበሎ። ውሰዶ። ንሱ እዩ መማለዲና፣ ውሰዶ ንበሎ። ንሱ እዩ ሊቀ ካህንና፣ ውሰዶ ንበሎ። ንመዓልቲ ጾርና ዝጸውር ጎይታ፣ ውሰዶ ጎይታ፣ ውሰዶ። ክስበር ዘለዎ ስበሮ፣ ክብተኽ ዘለዎ ብተኮ፣ ክቕንጠጥ ዘለዎ ቐንጥጦ፣ ክግፈፍ ዘለዎ ግፈፎ። የሱስ ብማእከልና ሕለፍ። የሱስ ብማእከልና ሕለፍ። የሱስ ብማእከልና ሕለፍ። መንፈሳዊ ድዩ? ነፍሳዊ ድዩ? ስጋዊ ድዩ? ክመልእ ዘለዎ ጎይታ ምልኣዮ። ክመልእ ዘለዎ የሱስ፣ የሱስ፣ የሱስ ምልኣዮ። ሕያወይቲ ኢድካ፣ ኢድ ጽድቅኻ፣ ናይ ምሕረት ኢድካ ትሕለፍ ብህይወትና፣ ትሕለፍ ብህይወትና፣ ትሕለፍ ብህይወትና። ጎይታ ንስኻ ሕለፍ፣ ጎይታ ንስኻ ሕለፍ፣ ጎይታ ንስኻ ሕለፍ። የሱስ፣ የሱስ፣ የሱስ። ክመልእ ዘለዎ ምልኣዮ፣ ክህነጽ ዘለዎ ህነጾ፣ ክትከል ዘለዎ ትኸሎ። ጎይታ ትኽእል ኢኻ ንስኻ። ዓብዪ ሊቀ ካህን። ምድራውያን ሊቀ ካህናት እኮ ክገብሩ ካብ ፈተኑ፣ ክንደየናይ ግዳ ንስኻ ኣዚኻ ትኽእል፣ ኣዚኻ ትኽእል፣ ኣዚኻ ትኽእል፣ ኣዚኻ ትኽእል። ኣብሊጽካ ትኽእል፣ ኣብሊጽካ ትኽእል፣ ኣብሊጽካ ትኽእል። ክመልእ ዘለዎ ምላእ ጎይታ፣ ክመልእ ዘለዎ ምላእ ጎይታ፣ ክመልእ ዘለዎ ምላእ ጎይታ፣ ክመልእ ዘለዎ ምላእ ጎይታ፣ ክፍወስ ዘለዎ ፈውስ ጎይታ፣ ክቕንጠጥ ዘለዎ ቅንጥጥ ጎይታ፣ ክሕደስ ዘለዎ ሕድስ ጎይታ፣ ክሕደስ ዘለዎ ሕድስ ጎይታ። የየየየየ። ንጸውዓዮ ነዚ ብሩኽ ጎይታ ኣሕዋተይ። ትፈልጥ ኢኻ ናይ ልበይ ንበሎ። ትፈልጥ ኢኻ። የሱስ። ኦ፣ ሃሌሉያ። የሱስ፣ የሱስ፣ የሱስ። ናይ ዕረፍቲ ጎይታ፣ ናይ ዕረፍቲ ኣምላኽ፣ ናይ ዕረፍቲ ሊቀ ካህን፣ ናይ ውሽጥና ትርዳእ፣ ስምብራትና ትርዳእ፣ ቁስልና ትርዳእ። የሱስ፣ የሱስ፣ የሱስ። የሱስ፣ የሱስ፣ የሱስ። የሱስ፣ የሱስ። ጂሰስ። ኣሜን፣ ኣሜን፣ ኣሜን። ብሉጽ የሱስ፣ ብሉጽ የሱስ፣ ብሉጽ የሱስ፣ ብሉጽ የሱስ፣ ብሉጽ የሱስ፣ ብሉጽ የሱስ፣ ብሉጽ የሱስ። ሃሌሉያ። የስ። ሰብ ኣይኮነን ሊቀ ካህንና ኣሕዋተይ። እንቋዕ ሰብ ኣይኮነ፣ እንቋዕ ሰብ ኣይኮነ፣ እንቋዕ ሰብ ኣይኮነ፣ ሰብ ኣይኮነን ሊቀ ካህንና። ኢየሱስ ወዲ ኣምላኽ፣ ዓብዪ ሊቀ ካህን፣ ኣብ ሰማያት ዝኣተወ፣ ኣብታ ሰማያዊት መቕደስ ዝኣተወ የሱስ። ሃሌሉያ። ዓይኒ ማይ ትንቢት ዝኾነ፣ ዓይኒ ማይ ሓቂ ዝኾነ፣ ዓይኒ ማይ ፍትሒ ዝኾነ፣ ዓይኒ ማይ ኩሉ ብትደልዮ ዘበለ ከም ፍቓዱ ብዝኾነ። ሃሌሉያ። የሱስ፣ እስኪ የሱስ ንበሎ ብሩኻት። የሱስ፣ ሃሌሉያ። የሱስ፣ ሃሌሉያ። የሱስ፣ ሃሌሉያ። ኢየሱስ። የሱስ፣ የሱስ፣ ሃሌሉያ። ኢየሱስ፣ ሃሌሉያ። የሱስ፣ ብሓቂ የሱስ፣ የሱስ፣ ብሓቂ የሱስ፣ ሃሌሉያ። ዝጎደለ ዘበለ ይምላእ ጎይታ። ዝጎደለ ዘበለ ይምላእ ጎይታ። ዝጎደለ ዘበለ ይምላእ ጎይታ። መንፈሳዊ ድዩ? ነፍሳዊ ድዩ? ስጋዊ ድዩ? ብሽም የሱስ ይምላእ። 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 ይምላእ ብሽም የሱስ። ምምላእ ይኹን ጎይታ። ምህናጽ ይኹን ጎይታ። ምዕጣቕ ይኹን ጎይታ። ምብርባር ይኹን ጎይታ። ምትንሳእ ይኹን ጎይታ። ዋው። የሱስ፣ የሱስ፣ የሱስ ኣሎ ማእከልና ብሩኻት። የሱስ ንበሎ ሓቂ። ዋው። ሃሌሉያ። ኦ። የሱስ። ትበልጽ ኢኻ ካብ ኩሎም ፈተውተይ፣ ትበልጽ ኢኻ ካብ ኣቦይ፣ ካብ ኣደይ ትበልጽ። ኣሜን። ትበልጽ ኢኻ ካብ ኩሎም ፈተውተይ፣ ትበልጽ ኢኻ ካብ ኣቦይ፣ ካብ ኣደይ። ኣሜን፣ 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 ኣሜን። የሱስ ይበልጽ ኣሕዋተይ። የሱስ ይበልጽ ዝብል እስኪ ንእግዚኣብሔር ክብሪ። ሃሌሉያ። የሱስ ይበልጽ ዝብል፣ ካብ ኩሉ የሱስ ይበልጽ፣ ካብ ኩሉ የሱስ ይበልጽ። ሃሌሉያ። ካብ ኩሉ የሱስ ይበልጽ ብሩኻት። የሱስ ይበልጽ። ሃሌሉያ። ዋው፣ ኣብ ህይወተይ ብሉጽ ኢኻ እስኪ በልዎ። ኣብ ህይወተይ ንስኻ ጥራሕ። ሃሌሉያ የሱስ።